መርሓባ ኣሕዋተይ፣ ኣብ ዘለኹሞ ሰላም ክትህልዉለይ ተስፋ ይገብር። ሕጂ ከዓኒ ቅድሚ ሕጂ ብዙሕ ቪድዮታት ሰሪሐ ነይረ ብዛዕባ ቫይታሚን ዲ፣ ከምኡ ከዓኒ ካልእ ንጥዕናና ጽልዋ ዝገብረሉ ኣገዳሲ ዝብሎ እሱኢታት ክትርእይዎ እዩ። ናተይ ጥራይ ዘይኮነስ ናይ ካልኦት ከማን ከመይ ጌርና እቲ ሜንታል ሄልስ ናትና ክነመዓራርዮ ንኽእል ዝያዳ ኣፍልጦ የድልየና እዩ። እቲ ምልክታት ንሪኦ ዘለና ኣብ ነብስና ከዓኒ እንታይ ማለት እዩ ኢልና ከዓ ክንሓትት ኣገዳሲ እዩ። ኦፍኮርስ ኩላትና ሓካይም ኣይኮናን፣ ግን ከም ተራ ሰብ ከማን ባዕልኻ ብዙሕ ነገር ኣብዚ እዋን እዚ ስኒ ክትረኽቦ ትኽእል ኢኻ ብቐሊሉ ማለት እዩ። ኣመጋግባኻ ከመይ እዩ? ስፖርት ትሰርሕ ዲኻ? ንመግብኻ እንታይ ኢኻ ትምግባ? ናብ ሳውና ትኸይድ ዲኻ? ናይ ሳውና ንበይኑ ቪድዮ ሰሪሐ ኣለኹ። ንኩሉ ሰብ ይሰማምዖ ማለት ኣይኮነን፣ ግን ዝተፈላለየ ሳውና ኣሎ። እሱ ንባዕሉ ሩፍታ ይህበካ እዩ፣ የሕድሰካ እዩ፣ ሪላክስ ይገብረካ እዩ። እቲ ሪላክስ ዝገብረና መገዲ ክንደሊ ኣለና። ፐርከ ኩላትና መብዛሕትና ኣብዚ ሓበሻ፣ ናይ ሓበሻ ብሕልፊ ዝተፈላለየ ጸገማት ረኺብና ኣለና ኣብ ህይወትና። ኣብ መገዲ ድዩ ናብዚ ዓዲ ክትመጽእ፣ ብወረቐት ጸገም ድዩ ዘለና፣ ፋይናንሽሊ ጸገም ድዩ ዘለና፣ ብሓጺሩ ስኒ ላዕሊ ዓቕምና ጸገማት ኣለና። ኣብ ገዛና ጸገም እንድሕር ኣሎ፣ ሓውና ጥራይ ከማን እንድሕር ጸገም ኣለዎ፣ እስኻ ከዓ ድሓን ኮንካ ጽልዋ ይገብረልካ እዩ፣ ቅሳነት ኣይትረክብን ኢኻ። ሶ ስለዚ ስኒ ኩላትና ልዕሊ ዓቕምና ጸገም ወይ ንግዚኡ ወይ ንነዊሕ ግዜ ወይ ቀጻሊ ኣለና ማለት እዩ። ወይ ኣብ ሓዳርካ እንድሕር ጽቡቕ ዘየለኻ፣ ስለዚ ስኒ እቲ ቻሌንጅ ብዙሕ እዩ። ሶ ኣፍልጦ ከዓ ባዕልና ክነጥሪ ክንፍትን ኣለና። ባዕልና ንነብስና ከመይ ጌርና ብቐሊሉ ክንሕግዛ ንኽእል ከሎ ግና ከዓኒ ማለት ስኒ ሓገዝ እንድሕር ኣድሊና ከዓ ሓገዝ ኣድሊኒ ምባል ነውሪ ኣይኮነን፣ ጽቡቕ እዩ ከማን እያ። ስማርትነስ እዩ። ሓገዝ ኣድሊኒ ክትብል ከማን ረድኤት እዩ። ተረዲእኩምኒ? ቁስልኻ ሓቢእኻ ፈውሲ ኣይትረክብን ኢኻ ማለት እዩ ብሓጺሩ። ድማ ኣብ በቲ ንኣሽቱ ነገራት ከዓ ክነስተብህለሉ ኣለና። ድቃስካ እንድሕር ጭራሽ ከም ቀደሙ ዘየለ ወይ ደቂስካ ከማን ዕረፍቲ እንድሕር ዘይስምዓካ ኮይኑ፣ እዚ ዓቢ ምልክት እዩ። ሶ ድቃስካ ከመይ ጌርካ ክተስተኻኽሎ ኣለካ ኢልካ ኢንፎርሜሽን ክትሓትት ኣለካ፣ ክትፍትን ከ ኣለካ። እዚ ወስድ ዶ እዚ ኣይፈቱን እየ ክትብል የብልካን። ንዓኻ ንጥዕናኻ ዘበርትዖ ክትረክብ ኣለካ ብዘየገድስ እያ። እንታይ ዓይነት ትራውማ ኣሕሊፍካ ኣለኻ? ናብ ክኢላታት ክትከይድ ከዓ ክትፍትን ኣለካ። ሶ ስለዚ ስኒ ኣነ እቲ ኣዌርነስ ክትሓፍር የብልካን። ኢድካ እንድሕር ተሰቢሩ እንዳ ሓኪም ትኸይድ፣ ከብድኻ እንድሕር ሓሚሙ እንዳ ሓኪም ትኸይድ፣ ሓገዝ ትደሊ። ከምኡ ከዓ እምሮኻ እንድሕር ተተንኪፉ ኣሎ። ሕጂ ነቲኦም ሰባት ክእትዎም እንተኮይነ ሓፂር ኢኹም ትዛረቡ ፕሊስ። ሕቶ ዘለኩም ከዓ ጥራይ፣ ካልእ ናብ ኮለል ኣይንበል ፕሊስ። ክእትወኩም እየ፣ ፀገም የለን። ከማን ብዝያዳ ንመን እየ ዝደሊ? እቲኦም እዝን እዝን ይኸውን ኣለኹሞ እንታይ እንተገበርኩ ይሓይሽ? ኣነ ሓኪም ኣይኮንኩን፣ እዚ ከማን ክደግሞ ኣለኒ ቀፃሊ። ግን እቲ ኣፍልጦ ናተይ ክሕግዘኩም ተስፋ ይገብር ማለት እዩ። እያ ክትፍትንዎ ከዓ እንታይ ሳዕቤን ዘይብሉ ኣብቲ ኣርእስቲ ጥራይ ክንተርፍ ኣለና። ድማ ከዓ ሕፅር ዝበለ መልእኽቲ ከዓ ክንሕልፍ ኣለና። ብርክ ካልኦት ከዓ ሕቶ ዘለዎም ዝኾነ ሕተቱኒ። ኣፍልጦ እንድሕር ኣለኒ ክነግረኩም እየ። ኣፍልጦ እንድሕር ዘይብለይ ከዓ ናብዚ ናብዝን ክብለካ ክኽእል እየ። ኣገዳሲ እየ ዝብሎ። Thank you። ሰላም። መርሓባ፣ ከመይ ቀኒኺ? ደሓን ዲኺ? ኩሉ ሰላም ሓወይ። ዓለም። ጽቡቕ፣ ከመይ? ጽቡቕ። መጺኻ ነርካ ዶ ብኣማን ዓለም? እዎ መጽየ፣ እዎ መጽየ ነይረ። ንዓ እንደ ከጣልላ ኢለ ሓሲበ ዘለኹ። እንታይ ማለት ብውሽጢ ነዚ መን እዩ? ስኖብ ድዩ? እዎ። I think ቴሌፎነይ ገለ ከማን እኳ ሰይደሉ እንደ። ኣብቲ ግሩፕ ናትና ኣቲኻ ኣለኻ? ክሳብ ሕጂ ኣትኾን ኣለኹ። እሞ እቲ ጸገም ኣብዚ ቲክቶክ ኩሉ መልእኽቲ ኣይንሪኦን ኢና እምበር ብዙሓት ሰባት ጽሒፎምለይ ኣለዉ፣ ግን I don't know፣ ኣይረኽቦን እየ ወይ I don't know። በጃኹም ኣብ ቲክቶክ ኣይትጽሓፉለይ። ኣብቲ እንታይ እቲ ሲስተም ፈጢርና ኣለና። እቲ ሲስተም ከዓ እንታይ፣ ኣብ ዝኾነ ቪድዮ ናይ ዋትስኣፕ ሊንክ ሰዲደ ኣለኹ። ኣብኡ ኣቲኻ ሽዑ ኤክሰፕት ክንብለካ ኢና። ኣብኡ ሽዑ ጽባሕ ቆጸራ ኣለና ናይዚ ወርቂ ብሩር። እዚ ሕጂ ካልእ ኣርእስቲ እዩ ዘሎ ሓወይ። ካልእ ኣርእስቲ እዩ ግን it's okay ኣብኡ እንድሕር መጺኻ ወይ ከምኡ ዶ ሓይሽ ኣብኡ ክምልሰልካ? ኖ፣ እዎ፣ ጽቡቕ። ተእትዮምኒ፣ ተእቲኹምኒ፣ ኣቤላ። Of course፣ እወ፣ እቲ ጸገም ገሌኹም ስልኪ ሰዲድኩምልና ግን ናይ ወትስኣፕ፣ ኣብ ወትስኣፕ ኣይስኢናኩም። ብምንታይ ክንጽሕፈልኩም? ብወትስኣፕ ከኣ ኢና ክንጽሕፍ ተንዲና። ናተይ ግን ናይ ወትስኣፕ እየ ሰዲደሉ። እሞ ኣይረኣዮን ይኸውን ስኖብ። እቲ ጸገም ብዙሕ መልእኽቲ መጺዎ። እቲ ገሊኡ ግን ኣይትረኽቦን ኢኻ ኣብ ቲክቶክ። ቲክቶክ ንምጽሓፍ ኣይኮነን ይሕዋተይ። ቲክቶክ ንላይፍ ምእታው ገለ እምበር ኣይትረኽቦን ኢኻ እቲ ሜሴጅ። I don't know። ንዓይ ኣነ ሕጂ ጸገም ኣለኒ። ድሕሪ ኣዋርሕ ይሪኦ። I know, that's why ዝኾነ ቴሌፎን ናትካ ስደደለይ ኢሉ ብዝኾነ ብካልእ ኻ ክስታይ ስለ ዘይብለይ ኣማራፂ የለን ብኡ ክሰደሉ ዘለኒ። ምናልባት ኣቐዲመ እየ ከማን ኣነ ሓይተዮ ነይረ። እንታይ ሰደደለይ ንሱ፣ ኣነ ግን ግን በዚሕዎ ከዓ ክኸውን ብዙሕ ሰብ ይደልዩ ነይሩ። ግን ሕጂ እቲ ጸገም እንታይ ኮይኑ ኣይንረኽቦምን ኢና እቲኦም ሰባት። ስለዚ ኣብቲ ዩቲዩብ ፎሎ በሉኒ፣ ኣብኡ ኩሉ ግዜ ቀጻሊ ሜሴጅ ይሓድግ እየ። ግን ደሓን ሕጂ እንቋዕ መጻኻ እሞኒ እንቋዕ ከዓ ንተራኽብና። Warst du vorgestern da? Vorgestern ምሽ oder? ቅድሚኡ ያ። Nein, ቅድሚኡ du bist aus Süddeutschland, ja? Ja. Genau. Ja, ja, Süddeutschland, ja. ደቡብ ጀርመን ዲኹም መሊእኹም ዘለኹም? ኣብቲ ኣክስታይ ከዓ ዳርጋ ከምኡ ኢና፣ ደቡብ ጀርመን እዮም በዚሖም ዘለዉ። እቲኦም ካልኦት ያ፣ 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 ከምኡ ትብል ነርክ ብቀዳሚዋ። ያ፣ ይገርም እዩ፣ ቀልጢፉ ተረዲእኩም ስኻትኩም። ስማርት። እዋ፣ ግድን ኢኻ እምበራ። ያ፣ ስማርት ኢኹም። ደሓን፣ እቲኦም ካልኦት ከዓ ክነርክበሎም ኢና ብሕጂ። ያ፣ ሎም መዓልቲ እንታይ እያ ዘላ? ሕጂ ብጠቕላላ ሜንታል ሄልት፣ ሜንታል እንዲና ኮይንና ዘለና ኩላትና። ኣይ፣ ኣይ፣ ደሓን እየ ኣነ እኳ፣ ደሓን እየ ዝብል ዘለኹ። ደሓን ኢኻ? ደሓን እየ፣ ጽቡቕ ኣለኹ። ጽቡቕ፣ ዋ፣ እሱ እዩ ቀንዲ፣ ጽቡቕ እንዲ ዝድለይ። እንታይ ድዩ ባዕልኻ ኻ ክተጸብቖ ኣለካ እምበር፣ ስቕ ኢልካ ጥራይ ክተጨንቖ ተኾንካ ደኣ እንታይ ኣለዎ ሰብ? እዋ፣ ሓቅኻ፣ ሓቅኻ፣ ሓቅኻ። ያ፣ ያ፣ ጽቡቕ። እስኻ ስፖርት ትሰርሕ ዲኻ? ከመይ፣ እስከ እንታይ ይሕግዘካ ንዓኻ ንገረና፣ ነዚኦም ኣሕዋትና ምኽሪ ሃቦም እስከ። የሕጽር ኣቢልካ። እዎ፣ ኣነ ስፖርት እየ ዘውትር እየ ማለት ሲ፣ ብዙሕ ኣይኮንኩን፣ ግዜ ገለ የብለይን፣ ግን ድማ ምስቲ ጸቢብ ግዜ ዘለን ኣብ ገዛ እየ፣ ዋላ ሓንቲ ኣብ ክስታይ ኣይገብርን። ኦኬ። ኣብ ሰሙን ሓንቲ ግዜ ጎይየ፣ ብውሕዱ ክንደይ ክብለካ እሞ፣ ያ፣ ማለት ሲ ብፍጥነት ገለ ዘይኮነስ ጆጋ ምሻለክ። ዮጋ? ጎየ እዎ፣ ኣብ ሰሙን ሓንቲ ግዜ ጎየ፣ ያ። ትጎይ oder machst du Yoga? ዮጋ፣ ዮጋ። ናይ ብሓቂ ዮጋ? ያ። ዋ፣ እስኻ ዝኣኒ ካብዚኦም ሞደርን ሓበሻ ኢኻ። ዋው። ሞደርን። ዌልካም። ያ፣ ከምኡ ገብር። ኣብ ሰሙን ሓንቲ ግዜ ግን፣ ካልእ ድማ ኣብ ገዛ ዝኾነ ናይ ክስታይካ ክራፍት ትሬኒንግ ምሻ ኣሎ? እወ። እገብር እየ። ብዙሕ መሳርሒ የብለይን፣ ግን በተ ዘለዋንስ እንታይ ዝበሃል ገብር እየ። ያ፣ ርኢኹም፣ ንፉዕ ዮጋ ከዓ ኣገዳሲ እዩ። Sehr gut, sehr gut። ኣነ ከማን ይገብር ነይረ ነዊሕ፣ ሓቂ ሓይሽ፣ ሕጂ ነዊሕ ገይረ ካብ ዘይገብር፣ ግን ich muss das auch machen weiter። ናይ ንኮ ተስኤ ከምኡ ይገብር ነይረ። ብዙሕ ኣለዎም ንዕኦም፣ ንእምሮኻ ክስታይ ዝገብሮ፣ ያ፣ ያ። ዝሕግዞ፣ ብዙሕ ነገር። የሕዋተይ እቲኦም ከምኡ ዝኾነ ሕቶ ዘለኩም ናይ ድቃስ፣ ናይ ዝኾነ ናይ ሜንታል፣ ማለት ዝኾነ ነገር ኣብዚ ሕተቱና፣ ናይ ከመይ ገይረ ክስታይ እንታይ እንተገበርኩ ሓይሽ ክትብሉ እንድሕር ደሊኹም፣ ነፃ ኩኑ ከኣ ኣይትሰከፉ። ፕሊስ፣ እቲ ጸገም ኣባና እንታይ ድዩ? ሰብ እንታይ ከይብለኒ ከኣ ኣለዎ። ሻደ፣ እሱ ጸገም ኣለና። ኖ፣ ኖ፣ እንታይ ድዩ መስለካ ሕጂ፣ ኣጀና፣ ሰብ ክፈልጦ ዘለዎ፣ ማለት ሲ፣ ንነብስኻ ብዝተኻእለካ መጠን ክትከናኸና ክትክእል ኣለካ። ብፍላይ ድማ ኣብዚ ምዕራባዊ፣ ኣብዚ ንሕና ዘለናዮ ስደት፣ ያ። እታ እንኮ መማኽርትኻ፣ እታ እንኮ ክተኽብራ ዘለካ ነብስኻ እያ። ምኽንያቱ፣ የስ። ያ። ቅድሚ ዝኾነ ይኹን ስድራኻ ክትኣሊ ይኹን፣ ሓውኻ ክትኣሊ ይኹን፣ ካልእ ካልእ ብዙሕ ነገር ክትገብር እንድሕር ኮንካ፣ ያ። ብዓቢኡ ነብስኻ ያ። ክትከናኸና ኣለካ ማለት እዩ። ምኽንያቱ ስድራኻ ንምእላይ ብዙሕ ነገር ክስታይ ንክትገብር ነብስኻ ትጽቢት እንድሕር ኣሎ። ረሲዕኻያ፣ እወ። ብኡ መጠን ድማ እቶም ትሕግዞም ዘለኻ እውን፣ ነብስኻ እንድሕር ደኺሙ ወይ ድማ ኣብ ዘይተደልየ እንድሕር ደኣ ኣቲኻ፣ እቶም ትሕግዞም ዘለኻ እውን ክትሕግዞም ኣይትኽእልን ኢኻ ማለት እዩ። ምናልባት ያ። ብዙሕ ንዓና ከጨንቐና ዝኽእል ንሱታት እንድዩ። ግዜ የብልናን፣ ከምዚ ክንገብር ኣይንኽእልን ኢና፣ ብዙሓት ስድራ እንዲና ነብል ገለ መለ። ናይቲ ናትና ሽግራት ሲ ተመሳሳሊ እዩ ዳርጋ ናይ ኩላትና ያ። ማለት እዩ። Und ኮሚኒቲ ከዓ የብልናን። ከምዚ ኮሚኒቲ፣ ያ። Weißt du፣ እንታይ ድዩ ንዓኻ ከዓ ጎዲልና ፋሕ ፋሕ ኢልና እቲ ጥርናፈ የለን። ምሻለካ እቲ እምነት የለን። እምነትካ እንዳጠፍአ ይኸይድ ኣሎ። ተረዲኻኒ? ብዙሕ ኢኻ ትሰምዕ፣ ትፈርሕ። ሕጂ ንሰብካ እንድሕር ዘይኣመንካ ናበይ ደኣ እሞ ክትከይድ? ምሻለካ? So, I think ዝተፈላለየ ዝተፈላለየ ኣርእስቲ እዩ። ሓቂ ሓይሽ ኣብ ሓደ ከማን ክስታይ ክትገብሮ ከቢድ እዩ። ታብታብ እንዳገበርኩም ኣሕዋተይ ገለ ትርእየንላ። እቲ ፀገም እንታይ ድዩ? ኣነ ከምዚ ዝርዳእኒ ሓደ ኣፍልጦ የብልናን ብዙሕ። ስለዚ እቲ ኣፍልጦ ክንደልዮ ኣለና፣ ክንመስርቶ ኣለና። ንኣብነት እዚ ቫይታሚን ዲ፣ ፕሊስ ቫይታሚን ዲ ኣዝዙ፣ ቫይታሚን ዲ ውሰዱ። ቀፃሊ እየ ከምኡ ዝብለኩም። ኣብ ድኳን ዲኹም ትገዝኡ፣ ካብቲ ናተይ ሊንክ ዲኹም ትገዝኡ ብዘየገድስ፣ እቲ ናተይ ሊንክ ብጣዕሚ ፅቡቅ እዩ። እዚ ኣነ ፈትሸ እየ ዝኾነ ነገር ዘምፃልኩም። ብኣምሆይ ከማን ሓደ መስኪርለይ ብጣዕሚ ሓጊዝኒ ኢሉ። እዚ ሓውና ካብ ከለን ትዝክሮ እንድሕር ኮንካ፣ ትማሊ እዩ ነይሩ መሰለኒ፣ ንስኻ ኣይነበርከን፣ I don't know። ብቕቲ ትማሊ ነበር፣ ብቕቲ ትማሊ እንድሕር ኣርኪብካሉ ይፈልጥኒ። ሶ እዚኣ zum Beispiel እዚኣ ሕጂ ቫይታሚን ከምዚ እዩ ዝመስል፣ ፅፉፍ እዩ። እዚኣ 20 እያ፣ ሓቂ ሓይሽ ብዙሑ። እዚኣ እቲኣ ደስ ትብለካ ኣብ ክልተ ሰሙን ገለ ተኣኽለካ እያ። መዓልታዊ ከኒና እንድሕር ዘይትፈቱ ኮንካ እዚኣ 20 ግዛእ እያ። ያ ክልተ ሰሙን እንድሕር ወሲድካ እኹል እዩ። እዚኣ ከዓኒ ወይ 20 መዓልቲ፣ ክሳብ 20 መዓልቲ ከማን ክትፅበይ ትኽእል ኢኻ። ናይ 20,000 እያ ማለት እዩ። ወይ ድማ መዓልታዊ እንድሕር ትወስድ ደሊኻ ከዓ ናይ 1,000 ትወስድ ማለት እዩ። ኖ ኖ፣ ምስ ሓኪመይ ክማኸር ይሕሸኒ ትብል እንድሕር ኮይንካ ከዓ ምስ ሓኪምካ ተማኸር። ግን ሎሚ ፅባሕ ከይበልካ እንድሕር ክሳብ ሓኪም ቆፀራ ትፅበይ ኣለኻ ከዓኒ ወረ ክትፅበይ ኣለካ፣ ባዕልኻ ብ1,000 ጀምር ኢኻ። ኣብ DM ሮስማን ከማን ትረኽቦ ኢኻ። ኣነ ግን እዚ ሞር ነብስና ይጥቀመሉ ቀልጢፉ። ኣነ ከማን ውፅኢቱ ርእየ። ይገርመኩም፣ ኣነ ናይ ምሸት እየ ዝወስዶ። Eigentlich ናይ ንኮ ውሰዶ ገለ እዩ ዝበሃል፣ ወይ ድሕሪ ምሳሕ ፍርቂ ሰዓት ቅድሚኡ ወይ ፍርቂ ሰዓት ድሕሪኡ ገለ እዩ ዝበሃል። ኣነ ናይ ምሸት ይወስዶ፣ weil ich hab እንታይ ኣስተብሂለ፣ ፅቡቅ እየ ደቅሰኒ። ይገርመካ፣ I don't know why፣ ፅቡቅ እየ ደቅሰኒ ንዓይ። እንድዒ ኣባኹም ፈትንዎ። ናይ ምሸት እየ ዝወስዶ፣ ፅቡቅ ፍሬሽ ኮይነ የትስእ፣ ከምዚኣ ኣብ ፀሓይ ዝወዓልኩ ማለት እዩ። ወይ ድማ እዚኣ ከዓ ከም ህያብ ትመፃካ እያ። ናይ 60 ቅርሺ ብሓንሳብ ኮንኩም ትእዝዙ ምሽ፣ እዚኣ እንድሕር ደሊኹም ማለት እየ፣ ብርኪ 60 ቅርሺ ንገሊኹም ክበዝሓኩም ይኽእል እዩ። ሽዑ እዚኣ ህያብ ትመፃካ እያ። በቲ ናተይ ሊንክ እንድሕር ኣቲኻ እዚኣ ከም ህያብ ትመፃካ እያ። እዚኣ ከዓ ብልፅቲ እያ፣ ዓባይ እያ፣ all in one፣ መዓት ቫይታሚን እዩ ዘለዋ። Und it's one of the best ዝተመርመረ ድኳን እዩ። ብጣዕሚ ንፁሩይ ኣቑሑት እዩ ዘለዎም። ካልእ ከማን ኣለዎም ኣብኡ፣ ግን ኣነ እዚአን እየ ዘርእየኩም። ካልእ መዓልቲ ካልእ ከርእየኩም እየ፣ እቲ ኣነ ፅቡቕ ዝብሎ ኣብኡ ማለት እዩ። ኣብ ኣምሆይ ኣምፅያ ነይረ ባ፣ እቲኣ ክስታይ እንድሕር ፋንገስ ገለ ሒዝካ ከማን ክትወስዳ ትኽእል። ርስዕያ ሽማ ርኢኹም። ሕጂ ኣብዚ የላን፣ ግን ኣምፅያ ነይረ፣ ኣብቲ ካልእ ቪድዮ ኣላ። Wie heißt das nochmal? ርስዕዮ፣ guck mal፣ እዚ ላይፍ እንድሕር ኣለኹ ከዓ ሓቂ ሓይሽ ብዙሕ ክስታይ ኣይኮንኩን። እሱ ከማን ኣብኡ ክትረኽቦ ትኽእሉ ኢኹም። እቲ ናይ ፋንገስ ዝብሎ ዘለኹ ከዓ ኣብ DM ከማን ክትረኽቦ ትኽእሉ ኢኹም፣ ወይ ሮስማን። ኣነ ሕጂ ክሽቅጠልኩም ኣይኮንኩን። ብርከታ ደቂ ዓድና ከዓ ክትሕግዞም እንድሕር ደሊኻ ገለ ኣርኢኻዮም ትሽቅጥ። ኣነ ወላ ሓደ ይረክብኒ፣ ብጀካ ከማኹም እዚኣ እየ ዝረኽባ። ገንዘብ ኣይረክብኒ ካብዚ፣ by the way, just for your information። ከምኡ እንድሕር ጌርካ ኣምፂኻሎም ከዓ ይፈርሑ እዮም። እንዳ እስኻ፣ እሳቶም ከም ዝኸሰቡ ረሲዖም እስኻ ከይትኸስብ ይፈርሑ። ይገርመካ። ሓቀይ ኣስተብሂልካ ኣለኻ? ያ፣ ግን by the way እንታይ ድዩ መስለክ፣ እንታይ እቲ መኽስብ በቲ ኮይኑ በቲስ እንድሕር ዳ ኖ፣ ክልቴና ኢና ንኸስብ። እዚኣ እስኻ ከምዚኣ ትወሃብ፣ ኣነ ከማን እዚኣ ትወሃብ። ኣነ ከማን 60 ቅርሺ እንድሕር 60 ኣዚዘ ጥራየ። ብጥርሑ ኣይህቡንን እዮም ሳክድ። እሳቶም እንታይ እዮም ዝደልዩ? ክትእዝዘሎም ስለ ዝደልዮም። ሕጂ እዚ ክቡር ስለ ዝኾነ ከዓ መብዛሕትኡ እዚ ኣይዝክራን እየ፣ I don't know፣ ክቡር ዝበለት እያ ነይራ። ግን እንታይ ክትገብሩ ትኽእሉ? ክልተ ሰባት ኮይንካ ትእዝዞ ኩሉ። Und dann እዚኣ ከዓኒ ከም ቫይታሚን ትመፃካ እያ። እዚ ከማን ኣንብብዎ እሞኒ፣ ቫይታሚን ዲ ከማን ቁሩብ ኣለዎ፣ ግን ዝተፈላለየ ቫይታሚን ሲ ዘለዎ። You have to check it። ኣብኡ ፅሑፍ ኣሎ፣ ኣብዚ ድሕሪት ፅሑፍ ኣሎ። ብርከ እቲ ናይ ግድን ከማን ቫይታሚን ዲ ኣይድለካን፣ እዚኣ ምስ ካልእ እንድሕር ኣዚዝካ ማለት እዩ። ያ፣ ሕቶታት እንድሕር ኣለኩም፣ ሕቶ ምልክት ጌርካ ኣብቲ ዩቲዩብ ኢኻ ትሓድጎ። እንድሕር ኣብዚ ከማን ሕቶ ኣለኩም፣ ኣነ ከማን ሞር ኢንፎርሜሽን ገይረ እንድሕር ዝኾነ ፀገም ኣለኩም ክፍትሸልኩም ይኽእል እየ። ኣገዳሲ ዝብሎ ከዓ ይሕዋተይ፣ እቲኦም ቀጮጮ ትብሉ ከዓ ብጀካ ቫይታሚን ዲ እንታይ እዩ ከዓ ከም ሓንቲ ኣርእስቲ ክብለኩም ዝደሊ፣ መዓንጣኻ ከመይ ኣሎ? ቀልቀል ክሳብ ክንደይ ሻብ ኢኻ ትወፅእ? ይቕሬታ፣ እዚ ኢታት ክንዛረበሉ ኣለና። ሓቂ ኣገዳሲ እዩ፣ ትፈልጥ ዶ? ዎ ዎ፣ ኖ ኖ፣ ፀገም የብሉን። ያ፣ ከምዚ ናይ ሕፍረት ከዓ ከይኸውን ግን it's very important ማለት ስኒ፣ ያ ጓሓፍ እዩ፣ ክወፅእ ኣለዎ፣ ቀልጢፉ ክኸይድ ኣለዎ። ኣባና ግን እዚ ኣፍልጦ የብልናን። ገሊኡ ሰባት ይብለካ ዋ እንድዒ ኣብ 2 መዓልቲ ድዩ 3 መዓልቲ፣ it's too late። Every day ናይ ንኮ ክፀሪ ኣለዎ። ቫይል እሱ ንባዕሉ ኣስተብሂሎም ሕጂ ኣብ ብዙሕ መፅናዕቲ ረኪቦሞ እንድሕር ቀልቀል ናትካ ቀፃሊ ብፅቡቅ ክስታይ ዘይኮነ፣ ኣሰማይተስኒ ስሩዕ እንድሕር ዘይኮነ፣ እሱ ከማን ኣብቲ ሜንታል ሄልት ናትካ ፅልዋ ኣለዎ፣ ብጣዕሚ ፅልዋ ኣለዎ። ሓንጎልናን ኣብ ናይ ህንዲ ከማን ዮጋ ትገብር እንድሕር ኮንካ ይምህሩካ እዮም። ኣብ ናይ ህንዲ እንድሕር ትፈልጥ ኮንካ እወ በለኒ ወይ ኖ ኖ በለኒ። ኖ ኖ ኖ፣ ኣይፈልጥን። ኦኬ፣ ያ፣ ሓንጎልናን መዓንጣናን ዝተኣሳሰረ እዩ። ከመይ እንድሕር ኢልኩም፣ እንድሕር መዓንጣኻ ፅቡቕ ዘየለ ሓንጎልካ ከማን ከምዚ ክስታይ ኡንሩወ ክስምዓካ ክእል እዩ፣ ከምዚ ጭንቀት ዓይነት ክስምዓካ ክእል እዩ፣ ሬስትለስ ከምዚ ትርበሽ ትኽእል ኢኻ። ብዙሕ ፅልዋ ኣለዎ። ስለዚ መዓንጣና ክነፅሪ ኣገዳሲ እዩ። ኣብኡ ከማን ዝተፈላለየ ቴክኒክ ኣሎ። ሓደ ቆፅሊ መፅሊ ክትበልዕ ዝያዳ፣ እዚ ዕሹግ መግቢ ኣይትብላዕ፣ ስጋ ኣይተብዝሕ። ማለት ስጋ የድልየና እንዲሁ፣ እዚ ኣይዝን ንኣይዝን ብሕልፊ ኣንስቲ እንድሕር ኮይና ስጋ ኣድላይ እዩ። ስጋ ክትበልዕ ከለካ ከዓ ቁሩብ ኣራንሺ ወይ ሲትሮን እንድሕር በሊዕካ ነቲ ኣይዝን ዝያዳ ይወስዶ እዩ። እዚኢታት ከማን ኣገዳሲ እዩ። ፀባ ወይ ቡን ወይ ፀሊም ሻሂ ክትሰቲ የብልካን ኣብቲ ግዜ እቲ፣ መታን ካብቲ ስጋ እቲ ኣይዝን ዘለዎ ነብስኻ ዝያዳ ክጥቀመሉ ፍርቂ ሰዓት ድሕሪኡ ኢኻ እቲ ካልእ ትወስዶ ድላይካ ማለት እዩ። እቲ ፀባ ድዩ ወይ ወትኤቨር ትደልዮ ወይ ቡን ከማን። በርከ እንድሕር ሓዋዊስካዮ እቲ ኣብ ስጋ ዘሎ ትሕዝቶ ነቲ ብሕልፊ ኣንስቲ ዝውሕደና ብዙሕ ግዜ ኣይዝን፣ ቅድሚ ሕጂ ከማን ኣምፅኤልኩም ነይረ እንታይ ዝወስድ ኣይዝን፣ ኣብ DM ዝገዝኣሳ፣ ኣብ ኩሉ ኤውሮጳ ግን ኣላ። ፅብቕቲ እያ። እሳ ከማን ናይ ጀርመን እያ። ፅፉፍ እዩ ናቶም ከማን። እቲ ናይ ሓኪም ኣይወስዶን እየ። እቲኦም ሓኪም ዝህቡኻ መብዛሕትኡ ግዜ ክስታይ እዩ፣ ናይ ፋርማ ኢንዳስትሪ እዩ፣ ክስታይ ድርቀት ይገብረልካ እዩ። ኣነ ናቶም ኣይወስድን እየ፣ ሓኪም ዝሃበኒ ይወስድን እየ። እሳ እየ ዝወስድ። ንሓኪመይ ከማን ሓቲተዮ፣ ያ ፅብቕቲ እያ፣ ውሰድ እያ። ብርከ እቲ ካልእ ድርቀት እንዳገበረለይ፣ እቲ ካልእ ኣይዝን ማለት እዩ። ያ ኣምፅኤ ኣለኹ ካልእ ቪድዮ፣ ሕጂ ኣይቀረብኳን ግን እቲ ካልእ ክሳይ ግበር በል እስከ። ፅቡቅ ፅቡቅ እንዲ። ኣነሲ ቀደም መጀመርታ ክጅምር ከለኸ ፎሎው ኢለ ዝገርመካ ማለት እዩ። መጀመርታ። ያ፣ ኦኬ። ያ፣ ብሓቂ ዝበክ ዘለኹ መጀመርታ ክትጅምር ከለኺ ትግርኛ ከማንስ ከምዚ ሕጂ ዘለኺ ይኮንክን ነርኪ። ግን ኣጋጣሚ ኮይኑ ግዜ ገለ ስለ ዘይረኸብኩ ብዙሕ ኣብ ቲክቶክ ክኣቱ ይከኣልኩም ብዝተፈላለየ ምክንያት ማለት እዩ። ኣይከታተልን ነረ፣ ነዊሕ ኮይኑ ኣይተኸታተልኩም። ኖ፣ ኣነ ከማን እኮ ነዊሕ ኣይመፃኹን። ሕጂ ድሕሪ ክንደይ መፅእ ፀሊአዮ እዚ ቲክቶክ። ናይ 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 ኣኽ ቅጭ መፃኒ ኣብ መንጎ ፍግዕ ምስ በለኒ ህልም እየ ዝብል። ናይ ናይ ሕጂ ኣፕሪል ምስ ኣተኹ እየ። ኣፕሪል ከማን ምስዚ ናይ ዝቆልዓ ያ ኢለ ኣትየ እምበር፣ ቅድሚኡ ከዓ ኦክቶበር ኣትየ፣ ቅድሚ ኣፕሪል ዝነበረ። ኖ ኖ፣ እዚ ቶክሲክ እዩ እዚ ቲክቶክ። ከምዚ ምሽ ኣለካ ብዙሕ የጓንፈካ እንድዩ፣ ፀሊአዮ በቃ። ከምዚ ቪድዮ ሓደ ስሕት ኢለ የእቱ ነይረ። ሕጂ ከማን እዚ ናይዚ ጉዳይ ናይዚ ኢኮኖሚካል ክራይሲስ ናይዚ ወርቂ ብሩር ኢለ እየ መፅአ። ግልፂ ክዛረበካ ብርከ ኣብቲ ሰብ ኣብዚ ስለ ዝያዳ ዘሎ ኣነ ሕልናይ ዘፍቅደለየ ዝገብር ይነግረኩም ኣለኹ። ኖ ኖ፣ እዚኣ ክትሽቅጠና እያ ደልያ፣ ክትሽርጠና እያ ደልያ እንድሕር ትብሉ ኮይንኩም ከዓ ጉዳይ ኣይኮነን። ኣነ ሕልናይ ግን በቃ ሰብ ከይኸስር ኢለ እየ ዘምፅኦ ዘለኹ ኩሉ፣ ወይ ሰብ ከይጉዳእ ድሓር ምስቲ ኢኮኖሚካል ክራይሲስ ኡይ ከይብል። ኣብቲ ዩቲብ ነዊሕ ገይረ ካብ ዘምፅኦ፣ ቅድሚ ሕጂ ከማን ኣብ ቲክቶክ ክነጥፍ ከለኹ ላይፍ የምፅኦ ነይረ፣ ይነግረኩም ነይረ። ግን እቲ ሰብና I don't know፣ ይሰምዓካ እምበር ኣይብገስን እዩ፣ ተረዲእካኒ? ኣይብገሰሉን እዩ ኩሉ እቲ ትነግሮ። ኣብ ያ ደሓን ኣይደግመልኩም ኣለኹ። ኣሎ ብዙሕ ነገር በቃ ከምዚ ክስታይ ኮንካ ብዙሕ ተሓዝለካ ወጣጥለካ ገለ መለ። ሕጂ ስለዘየብሎ ገለ ስለዘይደልዮ ገለ ኣይመስለንን። ምክንያቱ ብዙሕ ሽግራት ስለ ዘሎ እዩ ሕጂ እቲ ሰብ ብዙሕ ክስታይ ክገብሮ ዘይከኣለ እምበር ደስ ዝብለካ እዩ ከምዚ ዓይነት ሓሳብ ብፍላይ ክመፅእ ከሎ። ኣጆኺ ከይተሓለልክ እንድሕር ዳ ሰሪሕ ከለካ ሓደ መዓልቲ ክትዕወት ከም ዝኾንክ ክትኣምንለኪ። ዝኾነ ግን እዛ ናይ ክስታይ እንድያ እትያትኒ ነይራ፣ ፅባሕ ደሓን እንድሕር ኣብቲ ክስታይ እቲኹምኒ ዝበለፀ ፅቡቅ ኣብኡ። እቲኣ ሊንክ ባዕልኻ ፒክ ኣፕ ግበራ። ኩላትኩም እቲ ናይ ወርቂ ናይ ብሩር ትደልይዎ ኣብቲ ሊንክ ፒክ ኣፕ ግበርዎ ኢኹም። በቃ ኦረዲ ሕጂ ዳርጋ ፍርቂ ሰዓት ከማን ኣሕሊፈ ኣለኹ ካብ ድቃሰይ። ኦኬ፣ ኣነ ከማን ነዊሕ ኣይፀኒሐ፣ ይኣኽለና። እዋ ሓቂ። Thank you። ክድቅስ እየ ብዝኾነ። ያ፣ ብሩኽ ለይቲ። ቻው። ፅባሕ ድሕሪ ሰዓት 4 ይጥዕመካ ድዩ? ምናልባት ኣኼባ ኣለና ድሕሪ ሰዓት 4 ፅባሕ። ፅባሕ ምሽ? እወ፣ ይጥዕመካ ድዩ? ያ፣ ይጥዕመኒ፣ ይጥዕመኒ፣ ያ። ኦኬ፣ I will try፣ ከባቢ 4 ክገብሮ እየ፣ 4 5 ክገብሮ እየ፣ እሺ? I will try። ኣባይ ከማን ገለ ኣምላኽ ተቋፂርኩም ኣይትበለና እያ ዳሕን። ኣይበለና፣ ያ፣ ያ። ኣይ ማለት ከምዚ ክስታይ እያ። ብሩኽ ለይቲ፣ ቻው። ሰሰን። Thank you ሓወይ ናተይ፣ ያ፣ ብሩኽ ለይቲ። ኦኬ፣ ተኸታተልቱ። እቲኣ ሊንክ ኣብቲ ዩቲዩብ ኣቲኻ ፈትሻ። ኣብዚ ቲክቶክ እንድሕር ፅሒፍካላ ኣይሪኦን እየ። መሊሰ ክነግረካ። ኣይረኽቦን እየ። ያ፣ ብዙሕ ሰብ እዩ ዝፅሕፈለይ፣ ኣይከፍቶን እየ ከማን ዳርጋ በዚሑ። በርከቲ ሰብ ውሽጢ ጥራይ ዝደልየካ። Thank you፣ ብሩኽ ለይቲ። ኦኬ፣ ኣሎራ ሕጂ ከዓ ናብቲ ኣርእስትና ክንምለስ። ኣቋረጥ፣ ይቕሬታ፣ ክስታይ ኮይንና ነርና፣ ግን ኣገዳሲ እዩ ንዓኹም ከማን። እቲ ወርቅን ብሩርን ኣብቲ ዩቲዩብ ኣለኩም ኩሉ ቪድዮ። ናይ ብሓቂ ሲሪየስ ኣዝመትስ ንዓኹም ፅቡቅ እዩ እንድሕር ደሊኹሞ። ኖ ኖ፣ እዚ ናይ ሸቐጥ እዩ ትብሉ እንድሕር ኮንካ ከዓ ወላ ሓደ ክገብር ኣይክእልን፣ I can't help you። Anyway፣ ናይ መዓንጣ ነዊሕ ኣይፀንሕን እየ። ክኣቱ ዝደለየ ሕጂ እዚኣ ከዓ ክብለኩም መሊሰ፣ ብርከ ኤክስትራ ከማን ባትሪ መምልእ ዘይብላ እየ ኣትየ፣ መታን ከይርዳእካ ነዊሕ ሰዓታት እንዳገበርካ ኣብዚ። So እንታይ ክትገብር ትኽእል? ድርቀት እንድሕር ኣለካ፣ ሓደ ስፖርት of course፣ ያ፣ ምንቅስቃስ ፅቡቅ እዩ። ጂምናስቲክ ከማን ከምዚ ላዕልን ታሕትን ትብሎ፣ እቲ መዓንጣኻ ክስታይ ዝኸውን ምሻለኩም ዝንቀሳቀሰሉ፣ ናይ ምሸት ዘይምብላዕ፣ ብእዋኑ ምብላዕ። እዚ ሕጂ ቀሊል፣ ኩላትና ክንገብሮ ንኽእል ኢና። ብርኪ ናይ በቃ ፀሓይ ኮላ ክትበልዕ ኣለካ። ኣብ ክረምቲ ሕጂ ማክሲሙም ሰዓት 5፣ ኣብ ግዜ ሓጋይ ከዓ ፀሓይ ኮላ፣ ከምኡ እዩ ዝብል እቲ ናይ ህንዲ። ብናይ ህንዲ ማራ ኣነ ይኣምነሉ እንዴ። ሕቶ ዘለኩም ይሕፅር ኣቢልኩም ኣብ ካልእ ኣርእስቲ በጃኹም ኣይትእትውን እያ ቢተ ንሰብ ክኣትወ። So ሕጂ ግን እዚኣ ክውዳእ እየ ሓንሳብ ሓወይ ወይ ሓፍተይ። እንዳን እቲ ኣገዳሲ ኣሕዋተይ ኣብ ከምዚ እንታይ እዩ እዚ ናይ ጥዕና፣ ሓንሳብ ሓወይ ሶሪ ወይ ሓፍተይ፣ እዚ ሽሽ ይብል ኣሎ። እቲ ናይ ጥዕና ኩላትና ስኒ ክንግደሰሉ ኣለና። Health is wealth ከምዚ እንግሊዛውያን ዝብሉ፣ እቲ ናይ ብሓቂ ሃብቲ ጥዕና እዩ ኣሕዋተይ። ጥዕና ከዓ ከሎ ገና እንድሕር ተኸናኺንካዮ ኣገዳሲ። እዚ ከዓ ባዕልኻ ክትገብሮ ቀሊል ይከኣል እዩ። እዚ ክታበት ናይ ኮሮና ዘለኩም by the way ካልእ ቪድዮ ሰሪሐ ኣለኹ፣ እሳ ፈትሽዋ ክተውፅኦ ትኽእል ኢኻ። ኣብዚኦም ገዛ ናይዚኦም ዝበልኩኹም ክትገዝኦ ትኽእል ኢኻ። እቲ ሊንክ ኣብ ላዕሊ ኣለካ። እቲ ዘድልየካ ግን ባዕልኻ ከዓ ኣብ ገዛኻ ክትሰትዮን ክትበልዖን ትኽእል ከማን ኣብኡ ገሊፀ ኣለኹ። ክትገዝኡ እንድሕር ዘይደለኹም፣ ናይ ሸቐጥ ኣይኮነን፣ ናይ ጥዕና እዩ ዝኩሉ። ኦንዳን ከምዚ ዝብለኩም ዘለኹ ድርቀት እንድሕር ኣለካ ማይ ከዓ፣ ማይ ነውሕድ ኢና፣ ማይ ብብዝሒ ስተይ። እዚ ንባዕሉ ጥዕና እዩ። በርከ እሱ ከማን ኣብ እምሮኻ ፅልዋ ኣለዎ። ቀንዲ ግን መዓንጣኻ እንድሕር ዘይፀረየ ክስታይ ኣለዎ። እዚ መዓንጣኻ እንድሕር ዘይፀረየ እቲ ኔርቨስ ክትከውን ትኽእል ኢኻ። ንኣብነት እዚኦም ADHS ቆለውዕ ዘለዎም ከማን ብዝያዳ እንታይ እዩ ዝበሃል ኣብኦም ወይ ኣባና ከማን ADHS ንሕና ከማን ክህልወና ክእል እንዲ፣ ኣብ ዓበይቲ ከማን ኣለዉ፣ ግን ሞር ኣይፍለጥን እዩ፣ ብዝያዳ ኣይፍለጥን እዩ። ኣብ ቆለውዕ ኢኻ ዝያዳ ተስተብህለሉ። እቲኣ መምህር ገለ ስለ ትነግረካ ብዝከኣል መጠን ኣብ ከምኡ ከማን ክጥንቀቕ ኣለኩም። እንድሕር ምናልባት ቆለውዕ ከምኡ ኣለኩም፣ ገሊኦም ትምህርቲ ከኒና ወሰዱ ዶ መርፍእ ክውግኡ ኣለዎ ዶም ገሊኦም ዝብልኩም፣ በጃኹም ከምኡ ከማን ይትረፈኩም። ነቲ ቆልዓ ብካልእ ክትሕግዝዎ ፈትኑ። ስፖርት ክገብር፣ ሪላክስ ቴክኒክ ኣሎ ብዝተፈላለየ። እዚ ከማን ሓደገኛ እዩ። እዚ ፋርማ ኢንዳስትሪ ማራ ብርቱዕ እዩ ብዛዕ ዓዲ፣ ክሳብ ትምህርቲ ቆለውዕ እዮም ዝትንክፉልካ እንድሕር ዘይተጠንቀቅካ። ናብ ሓኪም ክትከይድ ከለካ ከዓ እቲኦም መምሃራን ከምዚ ኢሎምኒ ኢልካ ኣይኮንካን ትነግሮም ነቲ ሓኪም። እቲ ወደይ ደሓን ድዩ ረኣየለይ ፈትሸለይ። በርከቲኦም መምሃራን ገሊኦም እንድሕር እቲ ቆልዓ ቁሩብ ውዕዩ ኦልሬዲ ናብ ሕማም እዮም ዘፀግዕዎ። እዚ ADHS ዶ ገለ ኣለዎ ዶ ገለ ኮንሰንትሬሽን ኣይገብርኒ ዶ ኢሎም የፀግዕዎ። መብዛሕትኡ ግዜ ናቶም ከማን ኣብ መዓንጥኦም እዩ እቲ ሽግር። ብዙሕ ግዜ መዓንጥኦም እንድሕር ኣስተኻኺልካዮ ብዝተፈላለየ ቴክኒክ፣ ንኣብነት ንእሽተይ ማንካ እዚ እንታይ ዝበሃል ኦላይቭ ኦይል ተስትዮም ቅድሚ ምድቃሶም ድቃሶም ፅቡቅ ይድቅሱ። እስኻ ከም ዓቢ ከማን ዓቢ ማንካ ክትሰቲ ትኽእል ኢኻ። ሓንቲ እንድሕር ደሊኻ ፈትኖ ብንእሽተይ ማንካ፣ እንድሕር ናይ ሕማም ልቢ ወይ ገለ ካልእ ዘይብልካ ወይ ዘይቲ ዘየሸግረካ ኮይኑ። ሰብ ኣሎ ዘይቲ ዘይሰማምዖ፣ ንዓይ ሓደ ይገብረኒ ዝኾነ ሰትየ። ሶ ገሊኡ ሰብ ግን ዕግርግር የብሎ እዩ። ከምኡ ጌርካ መዓንጣኻ ከማን ክተፅርዮ ትኽእል ኢኻ። ንእሙሮኻ ፅቡቅ እዩ፣ ኮንሰንትሬሽን ክትገብር ትኽእል ኢኻ። ከምኡ ከዓኒ ኦርጋኒክ ፉድ ክትበልዑ እንድሕር፣ ኦርጋኒክ ኩላትና ክንገዝኦ ንኽእል ኢና፣ ብዙሕ ግዜ ክቡር እዩ። ናትሮን ክንጥቀም፣ እዚ ናትሮን ጌርካ ትሓፅቦ። ከምዚኣ ትገዝእ፣ 2 ቅርሺ ድያ ገሊኣ እዚኣ። ከምዚ ጌርካ ዝኾነ ፍሩታ ዝኾነ ኣሕምልቲ በዚ ትሓፅቦ፣ 15 ደቂቕ ኣብኡ ተኣልኮ፣ ድሕሪኡ ትጥቀመሉ፣ ትበልዖ ወይ ትሰርሖ። ነቲኦም ቆልዑ ከማን ኣገዳሲ እዩ። ብሕልፊ እዚኦም ADHS ወይ እዚኦም እንታይ ዝበሃል ኣውቲስቲክ ዝኾኑ፣ ያ ኣውቲስሞስ ዘለዎም ንዕኦም ኣገዳሲ እዩ። ዝኾነ ፈውሲ ብመግቢ ብገለ ኣብ ነብሶም ከይኣቱ። ሶ and ፍሎሳምን ከዓኒ ማራ ድርቀት እንድሕር ኣለካ ዝበለፀ በዓል እዚ ፃዕዳ ካውሎ ድዩ፣ ብሉም እዚ ፊዮሪ ካውሎ ድዩ፣ ሽፒናች ድዩ፣ እዚኢታት ክነዘውትር ኣለና። እቲ ናይ ናትና መግቢ ንባዕሉ ፅቡቅ እዩ። እቲ ኣልጫ ገለመለ ገለ ንገብሮ ንሕና ግን ብዙሕ ኣይንሰትዮን ኣይንበልዖን ንኸውን። ኬባብ ገለመለ ጥራይ እንድሕር ትበልዕ ኮንካ ግን ኦፍኮርስ ንመዓንጣኻ ፅቡቅ ኣይኮነን። 10 ግዜ ደገ ትበልዕ እንድሕር ኮንካ፣ ብዙሕ ግዜ ኣብ ደገ ክትበልዕ ከለካ እቲ ዘይቲ ዝጥቀምሉ ጥዑይ ኣይኮነን። ከምኡ ከማን ማይክሮዌቭ ኣብዚ ሕጂ ብዙሕ ናይ ሓበሻ ቪድዮ ይርኢ፣ ገለ ንገሊኦም ይፅሕፈሎም ኣለኹ። ፅቡቅ ኣይኮነን ማይክሮዌቭ። ማይክሮዌቭ ግደፉ፣ ፅቡቅ ኣይኮነን። It's not healthy። እዝን እዝን ሕጂ ከፍርሓኩም ኣይደልን እየ። ኣንፎርችነትሊ ግን መብዛሕትኡ ሬስቶራንት ትኸዶ ኣብ ማይክሮዌቭ እዩ እቲ መግቢ ከማን ዘውዕዎ። እዚኣ ከማን ንዓይ ትርብሸኒ እያ። ኣብ ገሊኡ እንዳ ሓበሻ ከማን ማይክሮዌቭ እዮም ዝገብሩ። ፕሊዝ እቲኦም ሬስቶራንት ዘለኩም ከማን ማይክሮዌቭ ማለት ያ እዝን እዝን ክብለኩም እንድሕር ኢለኩም ከፍርሓኩም ይኸውን እዩ፣ ኣይደልን እየ። በቃ ከምዚ ራጂ ትገብር ቀፃሊ እዩ። ራጂ ከዓ ፅቡቅ ክኸውን ኣይክእልን እዩ። እቲ ራጂ ዝገበርካዮ ከዓ ኣብ መዓንጥኻ ትኣትው ኣሎ። መብዛሕትኡ ግዜ ከማን እቲኦም ምሁራት ፀዓዱ ኣይጥቀምሉን እዮም። መብዛሕትኡ ግዜ እቲ ምስ ወዳእኹ ዘረባ ሓይሽ ብርክ ትኣትዉ ትወፁ ዓቕሊ የብልኩምን። ሓንቲ ሰብ እቲኣ ሓንቲ ሕጂ ኣትያ ወፅያ፣ ምስ ወዳእኹ ክስሕበኩም እየ። ሓደ ክልተ እምበር ነዊሕ ኣይኣቱን እየ። ማይክሮዌቭ መብዛሕትኡ ሓበሻ ኣለዎ። ኣብዚ ዓድና ኣቲና መን ክነግረና? ኣብ ኤክስትራ ቪድዮ ክሰርሕ እንዳበልኩ ኣብዚ ቲክቶክ ከማን ኣብ ማይክሮዌቭ ከም ዝግበራ ኣብ ዝግበራ ገለ ግበራ ሻምፖ ውሰዳ እዚ ግበራ ኩሉ እቲ ኬሚካል ዝኾነ ኣይ ፅቡቅ ኣይኮነን። So if possible, as less we use, as better it is። እቲ ዘየድልየና ንእለዮ። ጨና 10 ግዜ ብቆርበትካ ፅቡቅ ኣይኮነን። ብርኪ ኬሚካል እዩ፣ ተኺሉ ኣብ ደምካ እዩ ዝኣቱ። ኣብ ውሽጢ 8 ሴኮንድ ኣብ ደምካ እዩ ዝርከብ ኩሉ ዝኾነ ኣብ ቆርበትካ ትገብሮ። እንዳን ሶ ኣነ ከፍርሓኩም ኣይደልን እየ። ኣነ ከማን እኳ ያ ጨና ኣብ ኡንሱ ይወስድ እየ፣ ግን ቀኒሰዮ፣ ማራ ቀኒሰዮ ድማ ኣብ ክዳውንተይ እየ ዝገብሮ። ኣብዚ ግን ኣብዚ ግበራ ኣብዚ እዩ ፅቡቅ ዶ ገለ ክብላ ከለዋ ገሊአን ይገርመኒ። ብርከ ነቲ ህዝቢ ስኒ ብጌጋ ኩሉ ትምህሮ ኣለኻ። 10,100 ጨና it's not necessary። ማይክሮዌቭ ከዓ ከምኡ፣ ላስቲክ ከዓ ከምኡ፣ ጠስሚ ኣብ ላስቲክ ንገብር ሓበሻ ጌጋ መዓት ሕማማት እዩ ዘምፀልካ። እዝን እዝን ከይበልኩ ድሓን። ጠስሚ ኣብ ጥርሙስ ኢኻ ትገብሮ። በቃ ጥርሙስ እዩ ዝበለፀ። ዝኾነ ነገር ጥርሙስ እዩ ዝበለፀ። ኩሉ ፕላስቲክ ፅቡቅ ኣይኮነን። ብርከ እቲ ፕላስቲክ ኬሚካል ኣለዎ። እንተተኻኢሉ ከማን ካብ ጥርሙስ ማይ ክትሰቲ ኣለካ። ግን it's expensive፣ ኣይነርክበሉን ኢና። ማይስ ላዕልን ታሕትን ሓፍ ኮፍ ክተብሎ ኣይጥዕመካን እዩ። ኣነ ሕጂ ያ ከምኡ ንገብር ሓር ከዓ ፅኒሕና ናብቲ ክስታይ ማይስ ክብለኩም እየ። እቲ ክትገብርዎ ትኽእሉ ኣብ ህይወትኩም ትገብርዎ፣ እቲ ክትገብርዎ ዘይትኽእሉ ግን ፈሊጥኩምዎ ኣለኹም ኣትሊስት። ወይ ገሊኡ ሰብ ኣብ ማይ ኣብ ውዑይ ኣብ ሕጂ ናብ ሳውና ክኣቱ ከለኹ ዋ ገሪምኒ እኳ። ገሊኦም ስኒ እቲ ጥርሙስ ናብቲ ሳውና ይወስዱ፣ ኣብቲ ታሕቲ ይሓድግዎ ወይ ጥቓ ሳውና ይገብሩ። ኣሎራ እቲ ጥርሙስ ኬሚካል ኩሉ ኣብቲ ማይ ኢኻ ትረኽቦ። ወይ ኣብ ማኪና እንድሕር ነዊሕ ነይሩ ድሕሪኡ ማይ ሰቲኻ ኣብ ዝሑል ጥራይ ክተቕምጦ ኣለካ። በርከ እንድሕር ማሞቅ ኮይኑ ዝኾነ ኬሚካል ኣብቲ ክስታይ ክኣትው እዩ። ቴክኒክ ከማን ኣሎ። ኩላትና መዓት ፕላስቲክ ኣብ ነብስና ኣሎ ትፈልጡ። ብሰንኪ ርግኦ ኣብ ፕላስቲክ እዩ፣ ጠስሚ ኣብ ፕላስቲክ እዩ፣ እንጀራና ኣብ ፕላስቲክ እዩ። ኣልሶ እቲ ናይ ጓሓፍ እንጀራ ንገብሮ ከማን ኣብ ናይ ጓሓፍ ኢና ንገብሮ እቲ ክስታይ፣ እቲ ፕላስቲክ። እሱ ከማን ጌጋ እዩ። ቫይል ናይ ምግቢ ይኮነን። እሱ ከማን ፈውሲ ይገብሩሉ እዮም። ሶ ኣብ ኩሉ ፈውሲ ኣሎ እቲ ንበልዖ። እንጀራ ማሸላ ወይ እንታይ ጣፍ ዝበለፀ ሓርጭ ገዚእኻ ትገብሮ፣ ግን ኣብ ፕላስቲክ እንድሕር ጌርካዮ እንታይ ይኸውን ኣሎ? እቲ ፕላስቲክ ፈውሲ ከዓ ምስኡ ትበልዕ ኣለኻ። So the best thing is ኣብ ክሳይ ክትገብሮ። ወይ ድማ ገሊአን ጨርቂ ከዓ ይጥቀማ። እቲ ጨርቂ ከዓኒ ኣብኣ ኮላ ጨና ጨና ትጨኑ። ሌኖር ኣጓኒፍኒ ኣሎ ንዓይ ከምኡ ገሪምኒ። በቃ እቲ እንጀራስ ጨና ይጨኑ። ብርከ ኣብ ፕላስቲክ ክጥቀማ ስለ ዘይደለያ፣ ግን እቲ መሸፈኒ ግን መዓት ሌኖር ገይረና ይሓፅብኦ። መዓት እንታይ እዚ ሌኖር ፈሊጥኩም ኣለኹ። እዚ መለስለሲ ክዳውንትኻ ተለስልሰሉ ፅቡቅ ክኾነልካ ወይ ጨና ክጨንወልካ። እሱስ ንባዕሉ መዓት ኬሚካል እዩ፣ ፅቡቅ ኣይኮነን። ንቆለውዕ ብሕልፊ ቫይሽማኻ ዝበሃል ኬሚካል ኣለዎ። ብጀርመን እየ ዝፈልጡ፣ ብእንግሊዝ ኣይዝክሮን እየ ሕጂ። ዝበለፀ ከማን እዚ ናትሮን ከማን፣ by the way፣ መታን እቲ ኣቑሑት ክዳውንቲ ጨው ስለ ዘለዎ እንዲ ተሪር ዝወፅእ እቲ ክዳውንቲ ሶፍትና፣ እወ፣ ሶፍትና፣ እወ፣ ቫይሽማኻ። እሱ ከዓ ኣብ ቆርበትና እዩ ዝኣቱ። እሱ ከማን መዓት ሕማማት እዩ ዘተሓላልፈልካ። ብዙሓት ሕጂ ዳርጋ ኣብዚ ቀረባ ዓመታት እዩ ዝወፅኡ። ንሕና ከማን ኣለኒ ንዓይ ከማን፣ by the way፣ ግን ኣብ ምንታይ ዝጥቀመሉ? ኣብ ጎልፎታት። ፕርከ ጎልፎ ብላዕሊ ኢኻ ትኽደኖ፣ ኣብ ጎልፎ እምበር ኣብቲ ብታሕቲ ዝኽደኖ ኣይጥቀመሉን እየ። I try not anymore። እዚ sometimes እዚ ይገብረሉ። ፕርከ ሽዑ ስለምንታይ ኢኻ ትገብሮ? እሱ እቲ ካልሲዩም ስለ ዘለዎ፣ እዚ ካልሾ፣ እዚ ጨው ስለ ዘለዎ ነቲ ማይ፣ ሽዑ እቲ ክዳውንቲ ተሪር ኮይኑ ይወፅእ። ንኸምኡ ኢልካ ድማ ከዓ ንጨና ኤክስትራ ካልእ ከማን ናይ ጨና ኣሎ፣ ግን እሱ it's not good። ብብዝሒ ኢና ከዓ ንጥቀመሉ ንሕና። ኣብ ገሊኡ እንዳ ሓበሻ ክትከይድ ሙሉእ ገዛ ሃነን እዩ ዝብለካ። ኣባ it's not good። ብርካ ኣብቲ ቆርበትና እዩ ዝኣቱ። እቲ ቫይሽማኻ ናይ ሆርሞንካ ይቕይር፣ ከም ጨና ኖርማል ከማን ናይ ነብስኻ ሆርሞንካ ዶ ገለ ብዙሕ ክስታይ ኣለዎ። እዚ ኩሉ ኣነ ሕጂ ከም ክስታይ እንደ ዝብለኩም እቲ ከም ያ ፈትሽዎ ባዕልኩም መመሊስኩም። AI ኣሎ ገለ ኣሎ መበገሲ እዩ በቃ። ከምቲ ሓንቲ ባእሞይ ኣብ ኮመንት ዝፀሓፍለይ እንታይ ኣለዎ ድዩ ዝናትኪ? ኩሉ ኣብ ግዜ AI ስኒ ብሓደ ሴኮንድ ኢና ንረኽቦ። ገሪምኒ እኮ። ኣብ ክንዲ የቐኒለስ ብAI ኢና ንረኽቦ። እቲ ቪድዮ ደኣ ስለምንታይ ትርእዮ ኢለ ብልበይ ጥራይ ገሪምኒ። Anyway፣ ከምኡ ከ ኣሎ ኮመንት ዝመፃካ ዘይርዳእካ ሓቂ ሓይሽ። So some people are so negative ኣባና፣ sorry። እዚ ግን ናይ ጥዕና እዩ፣ መዓንጥኦም ኣይጥዑን እዩ። Probably ቫይታሚን D ይጎድሎም እዩ። ብዙሕ ግዜ ጭንቀት ዘለዎ ሰብ ክስታይ ብዙሕ ግዜ ድርቀት ኣለዎ። ብዙሕ ግዜ ኣስተብህሉ። ፐርከ ወይ ስትረስ እንድሕር ኣለካ ባዕልኩም ኣስተብህሉ። ኣብ ገሊኡ ሰብ ውፅኣት ይሕዞ። ፐርከ እቲ ሓንጎልናን እቲ መዓንጣናን ዝተኣሳሰረ እዩ። ብምንታይ ከዓ ክትፈልጥዎ ትኽእሉ? ስትረስ ዘለካ፣ ብዝኾነ ስትረስ እንድሕር ኣለካ፣ ወይ ገሊኡ ሰብ ድርቀት ይሕዞ፣ ገሊኡ ሰብ ውፅኣት ይሕዞ፣ ገሊኡ ሰብ መግቢ ምብላዕ ይኣብዮ፣ ይዕፀው። ኣሎራ፣ so ኣብ ከምኡ ትሪኦ ኢኻ። እስኻ ሓንጎልካ ፅቡቅ እንድሕር ዘየለኻ፣ already ከዓኒ እንድሕር ከምዚ ጭንቀት ኣለካ፣ ቴንሽን ኣለካ፣ እቲ መዓንጣኻ ከማን እቲ ዝግብኦ ከም ዝግብኦ ኣይሰርሕን እዩ። መግቢ ጥዑይ ሂብካዮ ከማን። ኣሎራ እቲ ሪላክሴሽን ቴክኒክ ክትዘውትር ክትፍትን ኣለካ። ከምኡ ከዓ ብመግቢ ከዓ ክትሕግዞ ኣለካ። ማይ እኹል ክትሰቲ ኣለካ፣ ስፖርት ክትገብር ኣለካ፣ ናብ ሳውና ከይድካ ሪላክስ ክትገብር ኣለካ። It's my time ኢልካ ክትጥቀመሉ ኣለካ። So ብዙሕ ኣርእስትታት እዩ ብሓፂሩ። እዚኣ ካይዛ ናትሮን ከዓ እንታይ ክትገብሩ ትኽእሉ? እዚኣ ከዓ ፅብቕቲ ከም ዲቶክስ። እዚኣ መወዳእታ ክነግረኩም ኤክስትራ ቪድዮ ሰሪሐላ ኣለኹ። እሳ ከዓ ፈትሽዋ። ናይ ሳይለንት ኢንፍላሜሽን እንታይ ነይሩ? ሽቲለ፣ እንታይ ዝበሃል? ያ፣ ሽቲለ ኤንትሱንዱንግ ብጀርመን፣ ሳይለንት ኢንፍላሜሽን ወይ ረኽሲ ኣብ ነብስና ዘሎ፣ ዘይተረዳእና ረኽሲ ዘሎ፣ እዚኣ ተጠቐሙላ እንድሕር ደሊኹም። እዚ ከዓ እንታይ እዩ? ኣብ ዓድና ከማን እንተሰዲድኩም ፅቡቅ ንዓድና፣ ብርከ ንብዙሕ ነገር እያ ክትጥቀመላ ትኽእል። እዚ ከዓ እንታይ ክትገብር ትኽእል? ክልተ ሰሙን፣ ኢቭን ሰባት ካንሰር ዘለዎም ብከምዚ ክሕውይዎ ይፍትኑ ኣለዉ ከማን ኣብዚ ምስክራት ገሊኦም። እንታይ እዩ ኢኻ ትገብር? መዓልታዊ ክልተ ንኣሽቱ ማንካ፣ ብሓደ ማንካ ፈትን። ፍርቂ ክልተ እኳ ብዙሑ፣ ኣነ ሓደ እየ ዝኽእሎ። ጨው እንድዩ ትሰትዮ ናይ ንግሆ ጥራሕ ከብድኻ ክልተ ሰሙን ከምኡ ትገብር። ሽዑ ዝኾነ ረኽሲ ድዩ ገለ ዘሎ ኣብ ነብስኻ የሕውዮ፣ የንቅጾ and ይሕግዘካ and የጽርየልካ ኸዓ መዓንጣኻ። ኦልሬዲ ከማን ከምኡ እንድሕር ሰቲኻ እሱ ናይ ንግሆ፣ ክስታይ ድርቀት ዝበሃል የብልካን። ማይ ግን ክትሰቲ ኣለካ ብዙሕ ምስኡ ከዓኒ። እዚኣ ከዓ መወዳእታ ክብለኩም ይኣክል መስለኒ። ብናተይ ሸነኽ ሓደ ክልተ ሕቶ እንድሕር ኣለኩም፣ ሓደ ሰብ መስለኒ እምበር ባትሪ ቀሪባ እያ። ነዊሕ ክጸንሕ ኣይደሊን እየ፣ ከምሲ ኣይደሊን እየ። ግን ዝኾነ ሕቶ እንድሕር ኣለካ፣ ሕጽር ዝበለ ሕቶ ኮለል ከይበልና ኣብ ካልእ ኣርእስቲ ከይኣተና ናይዚኣ ጉዳይ ማለት እዩ። ናይ ሜንታል ሄልት፣ እቲ ሜንታል ሄልት ምስ መዓንጣና ከም ዝተኣሳሰረ ክርድኣና ኣለዎ። እሱ ንባዕሉ ፈትንዎ ኢኹም፣ ኩሉ ፈትንዎ። እታ ስእሊ እንታይ፣ እቲኣ ስእሊ ኣይሰድድን ኢና ወላ ሓደ። ንክንደይ ሰብ ኢለ እየ ክሰድድ? ገለ ክትሓትኑ ከለኹም ሓደ እስኻ ጥራይ ከም ዘይኮንካ ፍለጥ ኢኻ። ኣብዚኣ ከርእየካ እየ፣ ምስዳድ ግን ኣይሰድድን እየ። ብርካ ኣብ ቴሌግራም ይገብሮ ነይረ፣ ግን ማንም ሰብ ኣይፍትሾን እዩ። ወላ ሓደ መልሲ ከማን ኣይህቡኻን እዮም። ሶ ኣይሰድድን እየ። ኣብቲ ቪድዮ፣ ናትሮን እዩ፣ ካይሳ ናትሮን፣ ካይሳ ናትሮን፣ ካይሳ ናትሮን ኣብ ኩሉ ኣሎ። ኣብ ዓዲ ጥልያን ብሕልፊ ሙሉእ ክስታይ ከማን ኣሎ። ሕጂ ኣብዚ ከምዚ ደስ ዝብለካ ኣብዚ ውሑድ እዩ። እዚ ሙሉእ ባኮ ከምዚ ሳንኬሎ ንእሽተይ ክትገዝእ ትኽእል ኢኻ። ኣብዚ ዓዲ ከምኡ ሪአ ይፈልኒ። ድሕሪ ዓዲ ጥልያን ኣለኹም ስደዱልና ኢኹም ወይ ተማልኡልና። ኦኬ። Let me, good evening ፋጥማ። ፋጥማ፣ thank you። ጽቡቕ ኣለኹ። መን ክኣቱ ይደሊ? ስደዱ ሕጂ። ድሓር ክወፅእ፣ ሕጂ ክወፅእ ደልየ ኣለኹ። እንታይ እዩ? እዋይ፣ እዚኣ ቲክቶክ ከዓ ጠቕ ኢኹም ተብሉ። ድሓር ዝመጻኹም ንገርዎም። ኣማዞን ኣሎ። ናይ ናትሮን ኣብ ኣልዲ ከማን ኣሎ። ኣማዞን ኣየድልየካ፣ ገለ የድልየካ። ኣብ ኣልዲ ኣሎ። ኣብ ኩሉ ኣሎ። ኣልዲ ከማን ሓድሽ እዩ፣ ቀደም ኣይነበረን። ሕጂ ግን ብብዝሒ ሰብ ስለ ኣዘውቲሩ። እንድሕር ክኢልኩም እተዉ፣ ብርከ ኣየንብቦን እየ ዘለኹ። ጻዕዳ ከዓ ተኸዲነ ኣለኹ። ኦኬ። እተዉ እንድሕር ደሊኹም። ኣበይ ማለተይ እየ። ኣበይ ማለተይ እየ። ኣበይ ማለተይ እዩ። እዚ ካይሳ ናትሮን እዩ ኣሕዋተይ። ፈትንዎ ኢኹም። መዓንጣኹም ተኸታተልዎ ብተ ቀልቀል ኤቭሪ ዴይ፣ እንተተኻኢሉ ክልተ ግዜ። ኩሉ ግዜ ኖርማሊ ናይ ንግሆ ምስ ተሳእኻ። እንድሕር ናይ ንግሆ ምስ ተሳእኻ ዘይትወፅእ ኮይንካ ፅቡቕ ኣይኮነን። ክትፍተሽ ኣለ። ኣዞ፣ ኡን ፍሎዛምን። እዚ ኩሉ እንድሕር ዘይሓገዘካ ከዓ ፍሎዛምን። ፍሎዛምን፣ ፍሎዛምን። ኣብቲ ታሕቲ እቲ ዩቲዩብ ክፅሕፈልኩም እየ። ፍሎዛምን is auch gut። ግን ዝኾነ ነገር ናይ ከምኡታት ትገብሮ ከዓኒ ኣብዚ ቲክቶክ ሓንቲ ጓል ትዛረብ ነይራ። ክቐጥን ሓንሳብ ሽሽ ትብል ኣላ። Just a second፣ ከይትወርድ ግን ሓንሳብ እያ፣ ሽዑ ክቕበለካ። ናይ ፍሎዛምን ክነግረኩም፣ እንታይ ድዩ ክስታይ ክትገብር ኣለ፣ ሽሽ ይብል ኣሎ፣ ኣጥፊአ እያ። ናይ ፍሎዛምን ዝኾነ ናይ ከምኡታት ኩር ክትገብር ከለኻ ቀጻሊ ኣይኮንካ ትገብሮ። ኤጋል ቫስ፣ ቫይል እቲ ነብስኻ ስኖ ማራ ክለምዶ ይኽእል እዩ። ብሕልፊ እዚ ናይ መዓንጣኻ፣ ያ፣ ኤቭሪ ዴይ ክትገብሮ እንድሕር ኮንካ፣ ንክልተ ሰሙን ገለ። ቫይለ ሓንቲ ብዚ ከማን ተምምፅእ ነይራ፣ ንኽቐጥን ኢለስ ኤቭሪ ዴይ ሰትዮ ኣለኹ። It's not good። ሽዑ ብዘይብኡ ክለምዶ እዩ መዓንጣኻ። It's not good። እንጣጢዕ ከማን ክትገብር ትኽእል ኢኻ። ናይ ንግሆ ኖርማል እንጣጢዕ፣ እቲ ናትና ኣይኮነን ናይ ግድን። እቲ ስምስም ትገዝኦ፣ ናይ ምሸት ማይ ጌርካሉ ትሓድር፣ ናይ ንግሆ ትሰትዮ። ሽዑ ሙሉ መዓልቲ ከዓ ማይ ብዙሕ ትሰቲ። እንድሕር ፍሎዛምን ዘይትፈልጦ ኮንካ ወይ ዘይትረኽቦ ኮንካ፣ ፋስ ዳርጋ ሓደ እዩ። ጥራይ ግን ተርኪሱ ክሓድር ኣለዎ። ተርኪሱ ክሓድር ኣለዎ። ዋይ፣ እዚ ሰብ ግን ስለምንታይ ዓቕሊ ዘይብሉ? ሓሳብ፣ ዋይ፣ I don't know። Nein, ich habe jetzt auch keine Lust mehr. Echt so respektlos. Entweder kommst du rein und du hast Zeit und wartest oder du lässt es sein. ብጣዕሚ እዩ ዝገርመኒ ናይ ገሊኡ ሰብ። ወይ ድማ ክወርድ ኢሉ ከማን ኣብ ታሕቲ ክፅሕፍ ኣለዎ። Ja, anyway. Kommt jetzt noch jemand rein? Ja oder nein? ኣብ ዝኾነ ሰብ ከዓ ዝብለኩም ፈትሽዎ ኢኹም። Egal was, weil ኣብዚ ገሊኡ ሰባት ዝምፅኡ፣ ich weiß es nicht፣ እቲ ሰብ እንደ። Und ማይክሮዌቭ ዘለኩም ከዓ ጠጠው ኣበልዎን ደርብይዎን፣ በቃ። ንሰብ ከማን ኣይትሸጥሉን። ባይል ንዓኻ ዘይጠቐመካ ንኻልእ ሰብ ክጠቕሞ ኣይትክእልን እዩ። Nein, ich mache Pause, ja. Nee, ወዲኤ፣ ወዲኤ ሕጂ። እወ። Dankeschön. ኦኬ። ሞሕራ ይኣኽለና ኣሕዋተይ፣ ብሩኽ ምሸት። ኣብቲ ዩቱብ ከይድኩም ከዓ ፈትሽዎ። ኩሉ ክንደይ ቪድዮ እዚ ሕጂ እኳ እንድዒ ምናልባት ሰባት ይህልው ኢለ ክዛረቡ ዝደልዩ ገለ ኢለ ግን ኣይደለዩን ወይ sie trauen sich nicht፣ ክስታይ ኮይኖም ተሰኪፎም። Ja, kein Problem. Und dann ካብ ዝተኣከብና እቲኦም ዘይትፈልጡኒ ከዓ እዚ ናይ ኤሪጎ ኢንቨስት ኢለዮ ዘለኹ ግሩፕ ኣብኡ ጆይን ግበሩና። እዚ ኣርእስቲ ሕጂ ዓፂና ኢና። እዚ ናይ ጥዕና ክኣቱ ዝደለየ ስለ ዘየለ፣ ኤሪጎ ኢንቨስት ናይ ወርቅን ናይ ብሩርን፣ እሱ ፈትሽዎ ኢኹም እንድሕር ጠቒሙኩም። Danke dir auch, meine Liebe oder mein Lieber. Dankeschön. የቐንየለይ። ብሩኽ ለይቲ ይብለኒ ኣሎ ወይ ትብለኒ ኣላ። So እሱ ፈትሽዎ ኢኹም። እዚ ናይ ወፍሪ ብሩርን ወርቅን ድማ ከዓ ሰብ ፅቡቅ ከምፃልኩም ከሎ ናይ ሸቐጥ ናይ ገለ ኣይትበሉ። እዚ ከዓ ዓብዪ ማይንድሴት ፕሮብለም ኣለና ኣብዚ። ማይንድሴት ቢግ ፕሮብለም ኣብዚ ሕብረተሰብና። ሰብ ፅቡቅ ኢሉ ዘምፃልኩም ይጠቕመካ ድዩ ኣይጠቕመካን? እንድሕር ዘይጠቕመካ ኮይኑ ተሓድጎ፣ ኣይትፍረዶ። ግን እንድሕር ዝጠቕመካ ኮይኑ ከዓ ትጥቀመሉ። በቃ ተመስገን ኢልካ ከዓ ትጥቀመሉ። Alles andere ist nicht negativ እዩ። ንሸቐጥ ዶ ንገለ ዶ ከምዚ ዶ ኣብዚ ኮንካ ዳውን ገለ ፅቡቅ ኣይኮነን። ንዓኻ ፅቡቅ ኣይኮነን። ንመስጣኻ ፅቡቅ ኣይኮነን። ሰብ ንፅቡቅ ዝብገስ ኣይትክለፎ። ወይ ከምኡ ክትሰርሕ ፈትን ወይ ድማ ኣፍካ ኣክብ ወይ ኮሜንት ናትካ ኣክብ። ኣፍካ እኳ ኣይሰማዕናን፣ ኮሜንት ናትካ ኣክብ። So ካልእ ከዓኒ ኣገዳሲ ዝብሎ እንታይ እዩ? ሸቐጥ ክንብል ከለና ኩላትና ንሽቅጥ ኢና ኤቭሪ ዴይ። ዓለም ሸቐጥ እያ፣ እዚ ክርዳኣና ኣሎ። ሸቐጥ ከዓኒ ሓጢኣት ኣይኮነን። ሸቐጥ እንድሕር ጥዑይ ሸቃጣይ ኮንካ፣ እዋ ገንዘብ ኣለካ ማለት እዩ ኣሕዋተይ። ገንዘብ ከዓ ንኩላትና የድልየና እዩ። ኦኬ፣ ሶ ፀርፊ ኣይኮነን፣ ሓጢኣት ከዓ ኣይኮነን። እንታይ እዩ ሓጢኣት? ምሽራጥ እዩ። ሸቐጥን ምሽራጥን ከዓ ፍለልይዎ። ንስኻትኩም ግን ብዙሕ ግዜ እንታይ ኣስተብሂለ፣ እቲ ማይንድሴት ናትና ብጣዕሚ ያ ተኸምቢሉ ኣሎ፣ ተባላሹ ኣሎ። ኣብ ክንዲ መርሚርካ ዋው this is good ኢልካ ኤክሳይትመንት ከምዚ ኢንስፒሬሽን ዋው የቐንየለይ ኣብ ክንዲ ትብል፣ ኦልሬዲ ከይረኣኻዮ ከይተረዳእካ ከይፈለጥካዮ ክላእ እዚ ደኣ ከምዚ እንድዩ ክላእ ሕደግና እስከ ክላእ ዋ ኣታ በጃኻ ስምዓኒ እባ። ሕጂ እንታይ ከመይ ገይሩ ደኣ ሰብ ክሕግዘካ እንድሕር ኢግኖራንስ ኮንካ? ከመይ ገይሩ ክረድኣካ ሰብ እንድሕር ከምዚ ኮንካ? ከይተበገሰ ክትከልፎ እንድሕር ደሊኻ? እዚ ዓቢ ጸገም ኣለና። ኣነ ከማን ኣነ ኮይነ እየ እምበር ዋ ካልእ ሰብስ ቀደም ጠንጢንኩም ምስ ከደ ሓቂ ሓይሽ። ኣነ ግን ዝጀመርክዎ ስለ ዘይውድኦ ዝውድኦ ድማ ከዓ ስለ ዝስምዓኒ ተረዲኻኒ እስከ ቅያር ዶ ትፈጥር ኢልካ ትብገስ ማለት እዩ። ተረዲኹምኒ? So open minded ትኹን። እስኻ ንነብስኻ ኢኻ ትጎድኣ ዘለኻ፣ ንዓይ ኣይኮንካን ትጎድኣኒ። እንድሕር ኣብዚ ጸሪፍካኒ ወይ እዚኣ ሸቃጢት እያ ገሊኣ ገሊኣ፣ ዋ እስኻ ከ እንታይ ኢኻ? ኤቭሪ ዴይ ኣማዞን ትሰርሕ ኣለኻ፣ ጉልበትካ ትሽቅጥ ኣለኻ። ኣነ ከዓ ጉልበትካ ኣብ ክንዲ ትሽቅጥ ሸቂጥካ ከዓ ገንዘብካ ፅባሕ ንግሆ ከይጠፍኣካ እዝን እዝን ግበር ይብለካ ኣለኹ። ንኣብነት ከም ንኣብነት እዩ ያ ናተይ ጥራይ ብሉፅ ከለ ዘይኮነስ ኣብ ካልእ ከማን ሰብ ዝኾነ ሕጂ ይሪኦ እንደ ናትኩም ኮመንት ኣባይ ጥራይ ከ ኣይኮንኩምን ከምኡ ኣብ ካልኦት ከማን ከምኡ ኢኹም። ስለዚስ it's okay, I don't know ኣመልኩም እዩ ግን ንነብስኻ ትጎድእ ኣለኻ። ዋ እዚኣስ እስከ እንትጠቕመኒ ትኸውን ኢልካ ኪሪየስ ኩን፣ ከምዚ ኦፕን ማይንድድ ኩን። ደስ ኢልካ ከዓኒ ክፉት ልቢ ጌርካ ተበገስ። ተረዲኹምኒ? So it's very important. እቲ ዘድልየካ ኣፍልጦ ከዓ ባዕልኻ ክትወስዶ ፈትን፣ ክትረኽቦ ፈትን። እቲ ሰብ ክቕርበልካ ጥራይ ዝኽእል። እቲ ሰብ ግን ኡፍ ኡፍ እንዳበለ ከዓ ክኽልሰካ ይኽእል እዩ በብሓደ። You know እዚ ከማን ዓቢ ጸገም ኣለና። እስኻ ከማን እዋ እዚ ሰብ ስኒ ክሳብ ክንዲ ዝፅዒሩስ ኣነ ከንታይ ክሕግዞ ይኽእል ክትብል ኣለካ። እስኻትኩም ግን እምበሺ ክላ ከምዝን ከምዝን ግበሪ፣ ከምዝን ከምዝን ዘይትገብርዮ ቪድዮ ዋ እስኻ ከንታይ ጌርካ? So don't ask yourself what እስኻ እንታይ ክትገብር ትኽእል ነቲ ሕብረተሰብ። ሓደ ሰብ እንድሕር ተበጊሱ ንዑ ከዓ ክትሕግዞ ኣለካ። ናተይ ሓላፍነት ጥራይ ኣይኮን፣ ናትካ ሓላፍነት እዩ ከማን። ተረዲኻኒ? So ኣብ ነናትና ናትና ንፈትሽ ያ። Deswegen ከማን ገሊኡ ኮመንት ገለ ብሕልፊ ኣብቲ ዩቲዩብ ክፀንሓኒ ከሎ ich bin sehr empfindlich, also ማለት ሴንሲቲቭ እየ ኣነ። ከምቲ ዝፀሓፈለይ ከማን ገሊኡ ይምልስ እየ ማለት እዩ። ሓቂ ሓይሽ ያ ፐርከ ፊያ ኣይኮነን። ተረዲኹምኒ? እንታይ ድዩ እዚ ወይ ክትናኣሶ ትፍትን ነቲ ሰብ ገለ I don't know፣ ብጣዕሚ ስትሬንጅ ማይንድሴት ኣለና ኣሕዋተይ። እሱ ከዓ እዩ ናብ ድሕሪት ዘትርፈና ዘሎ። ግን ፕሮባብሊ መዓንጥኡ ነቲ ሰብ ከማን ጥዑይ ኣይኮን። ፕሮባብሊ ናይ ብሓቂ ፈትሽዎ ንባዕልኹም። እቲኦም ከምኦም ሰባት ገለ ቀጭቀጭ ዘብሎም ዝርበሹ ብዙሕ ግዜ እዚኣ ዝብለኩም ዘሎ መዓንጣናን ሓንጎልናን ዝተኣሳሰረ እዩ። እንድሕር ኣስተብሂልኩም ከማን እቲ ኣብ መዓንጣና ትጥውይዋይ ኣብ ሓንጎልና ከማን ይመሳሰል። It's really ከምኡ እዩ ዝበሃል ኣብ ናይ ህንዲ ኣብ ናይ ቻይና ከምኡ ኢሎም ከማን ስእሊ የርእይዎ እዮም ያ። So እዚ ዝብለኩም ዘለኹ ከዓ ሓቂ እዩ፣ ፈትሽዎ ባዕልኹም ያ። እዚ ናይ ህንዲ ናይ ቻይና ክስታይ ከዓ ብጣዕሚ ይኣምኑሉ እየ። 2 3 ደቂቕ ክህበካ እየ። ኦኬ ካብኡ ኦኬ መን እዩ ወዳ ከይድካ ኢኻ ድሮ? Also good። ዋይ ዓቕሊ ዘይብልና፣ ዓቕሊ ከዓ የለን። በስመ ኣብ። በቃ በቲኣ ናትና ኢና ንደሊ እቲ ውልና እቲኣ ዋይ። Anyway ግን ድሓን ያ። እቲ ፀገም ከዓ እቲ ሰብ ንዓኻ ሓገዝ ደልዩ ዘሎስ እቲ ናቱ ግዜ ካብቲ ናትካ ዝኸብር ኮይኑ እዩ ዝቐርበካ። እዚ ከዓ ዓብ ፀገም ኣለና። ከምዚ እዝን እዝን ስደድለይ፣ እዝን እዝን ግበርለይ፣ ንዓኻስ ክእዝዘካ ይደሊ። Nein, das funktioniert nicht, Leute, das funktioniert nicht። ወይ ኣብ ቲክቶክ ትፅሕፉለይ ኣገዳሲ ሕቶ ኣለኒ ሞ ተመለስኒ፣ ኣገዳሲ ሓበሬታ ኣድልኒ ኣሎ ሞ ተመለስኒ፣ ኣገዳሲ ሕቶ ኣለኒ ሞ ተመለስኒ። ንክንደይ ሰብ ኢለ እየ ክምለስ በብሓደ? እዚ ዘይከውን እዩ ብሓፂሩ። So እቲ ያ I don't know, it's always the same። እንድሒ ድሓን ያ። Any question? ሕቶ ኣለኩም? ሕቶ የለን። ኦኬ መድሓን ብሩኽ ለይቲ። እቲኦም ደንጊኹም ዝመፃኹም ናይ ሜንታል ሄልት እዩ ነይሩ፣ ኣገዳሲ ዝብሎ ማለት እዩ። ብድብድቡ እዩ ነይሩ። ናይ ቫይታሚን ዲ ከዓኒ ዝያዳ ናይ ቫይታሚን ዲ ከማን እሱ ውሰዱ ፕሊዝ። ኣብዚ ዘለናዮ እቲ ናይ ሜንታል ሄልት ከመይ እንተገበርና ከዓ ይሓይሽ ኢልና ኣፍልጦ ክነጥሪ ክንፍትን ኣለና። እቲ ቪድዮታት ረኣይዎ፣ ናይ ጥዕና ዝብል ቪድዮታት ኣሎ፣ እሱ ፈትሽዎ። And yeah, I think ኩሉ ከማን ልክዑ ወላ ሓደ ያ ዝኾነ ጌጋ ነይሩ እንተዝኾን ቀደም ሰብ ምስ ተዛረበ ነይሩ፣ የለን። ተጠንቂቐ ከዓ ኩሉ ዘምፃልኩም። ከምኡ ከዓ እዚ ናይ ወርቅን ብሩርን ተገዳስነት ዘለኩም ፎሎ ክትብሉና ትኽእሉ እዮም። ዝኾነ ሕቶ ብጀካ እዚኣ ኣርእስቲ ካልእ ኣይደልን እየ። By the way እዚኣ ከዓ ካብ እዚኣ ሰሙን እዚኣ ናተይ ሕጊ ካልእ ዝኾነ ሕቶ ኣይደልን እየ። ሓፀር ክንሰምዓኪ ኢና ወይ ክንሰምዓካ ኢና። በቲ ናተይ ሕጊ እየ ዝኸይድ ድሕሪ ሕጂ። 3 ዓመት ብናትኩም ከይደ። መርሓባ። ሃያ ጆና፣ ከመይ ቪጊስቴ፣ ከመይ ኣለኺ? ጉድ። ደሓን ዶ? ያ በድያ። ጉድ ጉድ። ሕጂ እንደ ኣትየ እንታይ ቴማ ዝነበረ ኣይረኣኹን፣ ግን ክፅሕፈልክ እንዳበልኩ እንድሕር ፅሒፈላ ከዓስ ክላ ኣይትምልስን እያ ትኸውን ገለገለ ኢለ እሞ ናይ ወሳበይ ቴሌፎን እንድሕር ፅሒፈልክ ትድውልለይ ትኽእሊ? ብዛዕባ እቲ ናይ ባንክ እዩ። ኖ፣ ኣብኡ ሲስተም ኣለና ሓፍተይ። ኣብቲኣ ሊንክ ክትኣትዊ ኣብ ዩቲዩብ። ምንታይ ሊንክ? ኣብ ዩቲዩብ ኣቲኺ ትፈልጢ ዩቲዩብ ምሽቶ? እወ፣ ማንሽማል ይርእየኪ። ኦኬ ኦኬ፣ ያ sehr schön። Dann ኣብቲ ዩቲዩብ ኣቲኺ ሓፍተይ ኣብ መወዳእታ ኮመንት ኣሎ ኣብቲአን ያ ዝኾነ ቪድዮ ኣብቲአን ናይ መወዳእታ ቪድዮታት እዚአን ሰለስተ ኣርባዕተ ፈትሽየን። ናይ ትማሊ ቪድዮ ኣብኣ ሰቂለ ኣለኹ፣ ኣብ ብዙሕ ቪድዮ ሰቂለ ኣለኹ። ዋትስኣፕ ሊንክ ኣለዉ። ኣብቲ ኮመንት ሽዕኡ ድሕር ደሊኹም ንገሊኦም ከማን ከምኡ ፅሒፈሎም ኣለኹ። ሶ ቪዞ ኣብቲ መልሲ ከማን ክትረኽብዮ ኺ። እቲ ፀገም እንታይ ድዩ? ኣብ ቲክቶክ እንድሕር ፅሒፍኩምለይ ኣይረኽቦን እየ፣ ኣይረኽቦን እየ። ብዙሕ እዩ ከዓ ዝመፃኒ። ናይ ቀደም ከማን ክንደይ ዘይከፈትክዎ ኣሎ። ሕጂ እቲ ናይ ቲክቶክ ከዓ ኣነ I don't know ኣባየኹም ከመይ እዩ፣ ኣብ ላዕሊ ይኮነን ዝረኣየካ እቲ ሓድሽ ዝኾነ። እሱ እዩ እቲ ፀገም እያ። ከመይ ማለት ኣብ ላዕሊ ይኮነን? Ich weiß es nicht፣ ኣባይ ኣይረኣይን እዩ ኣየናይ እዩ ናይ ቀደም ኣየናይ ናይ ሕጂ። ዞዶሸናንደ ኣብቲ ናተይ ቲክቶክ ኣይረኽቦን። ኦኬ ኦኬ፣ ተረዲእኪ። ኦኬ በል ሞ ክፍትን እየ እምበር ደሊክ ነይረ ማለት ናይ ወሳቤ ቴሌፎን ክሕብረክ ሓሲበ ነይረ። ድሓን ኣብቲ ግሩፕ ፅባሕ ኣኼባ ኣለና። ፅባሕ ምሸት፣ ፅባሕ ምሸት ኣኼባ ኣለና ኣብቲ ግሩፕ። ኦኬ ሽፈዙኸ ኦኬ። Wenn du das እንድሕር ዘይረኸብክዮ ዳን ኮመንት ፀሓፍለይ። እቲ ኮመንት ኩሉ ግዜ ስለ ዝሪኦ ኣብቲ ዩቱብ። ኣብ ናይ ዩቱብ። እንተዘይረኸብክዮ ግን በጃኺ ባዕልኺ ርኸብዮ። በርከ ኣነ እንታይ ደየ ፀሊአ፣ በብሓደ ሓደ ሲስተም ክንፈጥር ኣለና ምሽ ኣለኪ። ኣብ ዘለኩም ካብኡ ሽዑ ናብኡ ተኣትዉ። ሕቶታት ወሲንክ ዲኺ ወይ ሕቶታት ኣለኪ ገና ናይቲ ወርቂ ብሩርን ወሲን? መጀመርያ ሕቶታት እዩ፣ ሕቶ ስለ ዝኾነ ኮይኑ ክውስን። እስከ እተን ሕቶታት ንገርኒ እሞ፣ በርከ ድሮ ኣብቲ ዩቱብ ኣሎ እንደ ኩሉ ግን ድሓን ሕተት ንገርኒ እሞ። Lieber ብውሽጢ ሕሸኒ። Ach so, okay, okay, of course. Nein, nein, ፕሪቫት እንድሕር ኮይኑ ይርዳእኒ። Alles gut. ኣብኡ ja, dann ist okay. Nein, es gibt allgemein መሲልኒ፣ ይቕሬታ። Nee, alles gut. ኦኬ ድሓን ክፍትን የፍቲ ናይ ግሩፕ ኦኬ። Ja, gerne. ፅባሕ ምሸት እንተ ክኢልኪ 5 Uhr ገለ ኣኼባ ኣለና፣ ከመይ ኢኻ እቲ ሬጅስትሬሽን ትገብሮ። እንድሕር ዘይጠዓመኪ ግን ፀገም የለን። Wir machen das dann ካልእ መዓልቲ ማለት እዩ ኣብ ዝጠዓመኪ። Alles klar, okay. የቐንየለይ። Gerne, gerne, gerne. Bye, danke. Thank you. Schönen Abend. Ja, ciao. Danke, gleichfalls. Bye. Gerne, gerne. ያ ንዝተረድኦም ኣለዉ፣ ዝተረድኦም ኣለዉ። ብሓፂሩ ብዙሓት ከምዚ ትርእይዎ ዘለኹም es ist gut, es ist ein gutes Zeichen eigentlich። ድማ ነዊሕ ከዓ ገይረ እዚ ጉዳይ ከም ዝዛረበሉ ሃንደበት ኣይኮንኩን ወርቅን ብሩርን ኢለ። ስለምንታይ እየ ከምኡ ዝብል ዘለኹ፣ ምስ ምንታይ ዝተኣሳሲሩ፣ ስለምንታይ ከምኡ ክንገብር ኣለና ኢለስ ብዙሕ መግለፂ ኣምፅአ ነይረ እየ። ክንደይ ቪድዮታት ሰሪሐ እየ፣ ውሑዳት እዮም ሪኦሞ፣ ግን ካብቲኦም ውሑዳት ከዓ ዝተረድኦም ኣሎ ማለት እዩ እቲ ኩነታት። By the way ምናልባት ውሑድ ገንዘብ እንድሕር ኣለካ ከማን ይከኣል እዩ። I mean ያ 700 800 ክትጅምር ትኽእል ኢኻ። ኣሽሓት ክህልወካ ኣለዎ ማለት ኣይኮነን። ብቁሩብ ጀሚርካ jeden Monat ሽዑ ክትሰደሎም ትኽእል ኢኻ ከም Sparbuch ማለት እዩ። ይከኣል እዩ ማለት እየ። ፀገም የብሉን። እንድሕር ብሕጂ ከማን ርግፀኛ ዘይኮንካ ኔ የብለይን ብዙሕ ገለ ብዙሕ ንኢንቨስትመንት ማለት ኣሽሓት የድልየካ ማለት ኣይኮነን። ተረዲኹምኒ ወይ? እቲ ዝተሓተ 350 እዩ። ኣና ግን እሳ ኣይመርፀልኩም እየ። ዳርጋ 800 ሕሸኩም እቲኣ። ስለምንታይ? መታን እቲ 600 እንዲኻ መጀመርያ ትኸፍል፣ እሱ ክምለሰልካ እዩ ከማን እሱ ያ ክምለሰልካ። ኣዞ እቲ መጀመርያ መኽፈቲ ትኸፍል እንዲኻ መታን እሱ ክምለሰልካ። ተረዲኹምኒ? ዶላር ባስ ዶላር ድዩ? Egal፣ ኣብ ዘዘለኹሞ ሃገራት እዚኣ ያ ናይ ደቂ ጀርመን ጥራይ ኣይኮነን። ኣብ ኩሉ ሃገር ካብ ኩሉ ሃገር ኮንታክት ክትገብሩኒ ትኽእሉ ኢኹም። ኣነ ግን ብሲስተም እየ ክፈጥር ደልየ። በርክ ንኩላትኩም በብሓደ ክዛረበኩም ከቢድ እዩ። ናይ ብሓቂ እንድሕር ተረዲእኩም ብዙሓት ከም ትኾኑ ርግፀኛ እንደ። ሕጂ እኳ ገና ደሓን ኢና። መዓልታውስ ሓደሽቲ ይመፁ ኣለዉ። ሕጂ ቅድሚ ሰለስተ ኣርባዕተ መዓልቲ እካ ኢኻ ኢለኩም። ሶ ክትፈልጥዎ ትኽእሉ። ቅድሚ ሕጂስ ከምፃልኩም እየ ዝብል ነይረ እምበር ሕጂ እየ ምፅዮ፣ ሓድሽ እዩ። እዚኣ ሰሙን እዚኣ እያ። ስለዚስ እኹላት ኢና ነዚኣ ሰሙን። ድሮ ገሊኦም ኣትዮም ኣለዉ፣ ረጂስታ ዝገበሩ ኣለዉ። ምስኦም ሕጂ ግዜ ወሲድለይ በርከ ኩሉ ክተረድኦም። ሕጂ ግን ሲስተም ክገብር ደልየ ኣለኹ። እቲኣ ሲስተም ከዓ እቲኣ ሊንክ ኣብ ዋትስኣፕ ኣብ ዩቱብ ዘላ ክትወስዳ፣ እቲ ዩቱብ ቪድዮ ክትሪኦ፣ weil ማለትስ እንድሕር egal ክኣቱ እየ ኣፍልጦ ኣየድልየንን እንድሕር ትብል ኮይንካ ክትኣቱ ትኽእል ኢኻ። ኣነ ግን በብሓደ እቲ ኣብ ቪድዮ ኣዋርሕ ዘመላእኽዎ ስለምንታይ ከምኡ ክትገብር ኣለካ ገለ ኢለስ ክገልፀልካ ይኽእል እየ መሊሰ በብሓደ። ግን ሬጅስትሬሽን ፕሮሰስ ከዓ ክሪኦም እየ ፅባሕ። ኦንቦርዲንግ ማለት እዩ። እዚ ኪክ ኦፍ ሚቲንግ ኣለና፣ እቲ መጀመርያ ሚቲንግ ማለት እዩ። ድሕሪኡ ከዓ ካልእ ክንቅፅል ኢና። ከሪኦም እየ ሓንሳብ ኩሉ እቲ ፕሮሰስ። ሓንሳብ ዝረኣኽዎ እንድሕር ተረዲእዎ ፅቡቕ። መሊሰ ግን ኩሉ ግዜ ቀፃሊ ግን ክብድ ዝበለ እዩ። ከርእየኩም እየ። Einmal ከርእየኩም እየ። Und dann, ja, ich denke፣ ሽዑ ነንሕድኩም ከዓ ክትተሓጋገዙ ትኽእሉ ኢኹም። ኣብቲ ዝኾነ ምቕያር ገለ እንድሕር ኣሎ። በርከ እኹላት ሰባት እንድሕር ኣለና፣ ሕጂ ከማን ድሮ ኣለዉ እንዶ፣ ንሳቶም ከማን ኢሎም ኣለዎም። ደሓን ኣብቲ ሬጅስትሬሽን ቀሊል እዩ። ከም ሓደ ፎርሙላ ትመልኦ እዩ። ደሓር ኣብ ውሽጢ ምስ ኣተኻ ግን ዝያዳ ሓገዝ የድልየካ እዩ። So, ich denke, das ist eine gute Idee. Ja. ብዛዕባ እንታይ እዩ? ኣብቲ ዩቲዩብ ፈትሽዎ ኢኹም። ኣብቲ ዩቲዩብ ፈትሽዎ ኩሉ። ብሓፂሩ ከምኡ ጥራይ ክብል ዝኽእል ሕጂ ይኣኽለና ደሓን። ብርከ ሰብ ይኣቱ ይወፅእ እንድዩ ድማ ያ ሓደ ኣርእስቲ ኸ ኣይኮነን። ናይ ወርቂ እዩ ኣንተወይ ወዲእናዮ እንዲና። ኣብ ክንዲ ኣብ ባንክ ትሓድጎ ኣብዚ እዋን እዚ ኣብ ብሩርን ወርቅን እንድሕር ቀይርካዮ ከም ባንክ ሕሰብዎ በቃ። ኣብ ክንዲ ወለድ ከዓ እቲ ዋጋ ናይቲ ወርቂ እዩ ዝበዝሕ። ወለድ ኣለዎ ድዩ ትብሉኒ? ውሕስና ኣለዎ ድዩ? Yes, definitely ውሕስና ኣለዎ። 100 ካብ 100። እንድሕር ደሊኻ ድሕሪ 2 ዓመት ክሳብ 2 ዓመት ዘየድልየካ ገንዘብ ጥራይ ካብኡ ተቐምጥ። ሎሚ ኣቐሚጥካዮ ድሕሪ 2 ወርሒ ትደልዮ ክትከውን የብልካን። ያ፣ እዚ እዩ ብዛዕባ እንታይ እዩ ትብል ዘለኻ ማለት እዩ። ከምኡ መፂን ርእየዮ። And እዚኣ እሱ እዩ እቲ ኣገዳሲ ማለት እዩ። ያ። Okay, thank you. Yeah, you're welcome. ኣብ ዝኾነ ሃገር ዘለኹም ካናዳ፣ ኣብ egal wo። ኣብ ኣፍሪቃ ከማን ክፍትን ደልየ ኣለኹ። ደቂ ኣፍሪቃ ኣለኹም ዲኹም? ብርከ ይፈልጥ እየ ኣብ ኣፍሪቃ ዘለዉ እዚኦም ክስታይ ናይ ቢዝነስ ትገብሩ፣ ኖርማል ኣብ ስዊስ ኣብ ገለ ኢኹም ተቐምጥዎ። ሕጂ ግን ብዝከኣል መጠን ኣብ ወርቅን ኣብ ብሩርን እንተትገብርዎ ፅቡቕ ነይሩ። ሽዑ ኤኒታይም ወይ ወርቅኻ ክትመልሶ ትኽእል ኢኻ ወይ ድማኒ ገንዘብ ምለሱለይ ክትብሎም ትኽእል ኢኻ። እሱ እንድዩ እቲ ናይ ቲክቶክ ፀገም እያ። Aber ja, egal፣ እቲ እስኻትኩም መብዛሕትኹም guck mal፣ ካልእ ዝገርመኒ ከዓ ንዓይ እንታይ እዩ፣ 16 ዲኹም 15 ብዚ ናይ ፍተይ ፎሎዋ ኣብቲ ዩቲዩብ ከዓ 3000። እዚ ንባዕሉ ብዙሕ እዩ ብዛዕባ እቲ ሕብረተሰብና ዝነግር። ኣብዚ ቲክቶክ ከዓ ቀሊል ግዜታት ላይፍ ኣይኣተኹን። ብጣዕሚ እዩ፣ ኣብቲ ዩቲዩብ ከኒ ኣብኡ ከዓ ክሪኦ ይኽእል እየ። ኣብቲ ስታቲስቲክ 75 ካብ 100 ኣይተመዝገቡን። ሳብስክሪፕሽን፣ ይርእይዎ እቲ ቪድዮ፣ 75 ካብ 100 ግን ሳብስክራይብ ኣይገበሩን። እዚ ንባዕሉ ዓብዪ መልእኽቲ እዩ ዝሓድገልካ ከም ሓደ፣ ያ፣ ከም ሓደ እንታይ ዝበሃል ዩቲዩበር፣ ብጣዕሚ ብውሽጢ ግን ይፅሕፉልካ። ዘይሓገዝክኒ ኢሎም ከዓ ክስታይ ይኾኑ። እዚ it's not good። ብዙሕ እቲ ስታቲስቲክ ቁፅሪ ብዙሕ እዩ ዝነግር ብዛዕባ ህዝቢ፣ ተረዲእኩምኒ? እቲ ናይ ዩቲዩብ ኣለኪ ድዩ ከዓ ይብሉኒ ገሊኦም ድሕሪ ክንደይ ዓመት። ኣብ ዝኾነ ቪድዮ ዩቲዩብ ኣጆና እንዳበልኩ እንታይ ትብል ዩቲዩብ? ኦኬ። ሓድሽ ዲኻ? እንታይ ትብል? ንገርዎ እስከ። እንታይ ትብል? ኣብ ዝኾነ ቪድዮ እየ ዝፅሕፎ ኣሕዋተይ። ኣጆና እያ ትብል ግን ሓፍተይ ወይ ሓወይ። Thank you። ናይ እቲ ዝገርመኒ ስኻ እኮ ሓድሽ ትኸውን፣ ሶሪ፣ ያ። ግን ክንደይ መብዛሕቶም ኣብዚ ዝፈልጡኒ መዓት እዮም። ምሳይ ዝተፀሓሓፉ መዓት እዮም፣ ዝተደዋወሉ መዓት እዮም። ግን nothing። ብጣዕሚ እዩ ዝገርም። It tells a lot about the people። እንታይ ዓይነት ሰባት ኢና? እቲ ሕብረተሰብሲ እንታይ ከመይ ኣሎ? ብዙሕ እዩ ዝነግረካ እቲ ስታቲስቲክ። ያ፣ take away። ያ፣ give away። Ja, das ist leider die Wahrheit. Wie heißt das nochmal? Gibt es auch hier jemand, der nur Deutsch versteht? Und kein ትግርኛ? ናይ ጀርመን ሽም ርአ። Anyway፣ ብሩኽ ምሸት፣ ልዋም ለይቲ። እስከ እንታይ ኢኻ ጽሒፍካ ዘለኻ? ዋላ ናይ እወ፣ ሓቅኻ፣ ብጣዕሚ እዩ ዝገርም ናተይ። ግን እንታይ ድዩ፣ ich glaube፣ ከም ኤርትራዊት ኣይርእዩንን እዮም መብዛሕትኦም ኣብዚ ዘለዉ። ብጣዕሚ ኣነ ኣብ ከምኡ በፂሐ እየ። ይገርመካ፣ ፍልልይ ኣሎ። Ja. Die wollen nur nutzen. እቲ ክትጠቕሞም ጥራይ እዮም ዝደልዩ። Ich glaube, das ist die Wahrheit. ክጥቀሙ ጥራይ እዮም ዝደልዩ እምበር ክትጥቀም ይፈርሑ እዮም። ብጣዕሚ እዚኣስ ኣስተብሂለ ኣለኹ። Anyway, deswegen ናተይ ክስታይ ከማን ሲስተም ክንገብረሉ ኣለና ኩሉ። Win-win situation ካብ ዘየለ። Ja. ብጣዕሚ እዩ ዝገርመኒ። Unbelievable. ክስታይ ኣለኒ ኣብቲ ዩቱብ ሓደ ሰብ እዩ ሕጂ ኣትዩ ገሪምኒ፣ ፊዮሪ። ብጣዕሚ thank you ፊዮሪ ከማን መሊሰ ክዝክር ኣለኒ። እንታይ ዝበሃል እዚ፣ እንታይ ዝበሃል ኣታ ረሲዐዮ። እቲ ከምዚ ፕሮግራም ኣሎ ኣብኡ ምሽ ክስታይ ትገብር። I lost the name። መቸም ኣብኡ እሳ ቀዳመይቲ ስፖርት ትገብረኒ ተረኺባ ድሕሪ 3 ዓመት። Unbelievable። ስለዚ ያ ብዙሕ እዩ ዝነግር ናይ ሰብና። ያ እስኻ ከይትጥቀም ይፈርሕ። በርከ ማለት እስከ subscription, it's nothing, you know፣ ወላ ሓደ ኣይትኸፍለሉን ኢኻ፣ you know። ግን ሕቶ ከዓ እንድሕር ዘይመለስካሎም ተመለስ እንበኻ ይብሉኻ። ኣብዚ ከዓ ብዙሕ ይፅሕፉልካ። እዚኦም 17,000 ድዮም 16 ዘለውኒ መዓት እዮም ዝፅሕፉ ብውሽጢ። ያ። Anyway። ብሩኽ ምሸት፣ ባይ።